سلام أملاك مساهم يكون كله سام قدسات هاللويا بزق زيزي كم زيلنا بكلمة جابير كنك قرب جابير جزين معلتن سلز هبنا أبتعنا ناتعنا ونوسخة هاللويا حيلنا هبا أبتت صباح كم محرتو استل عليه هو خلي مستير يلن سمو استوارخ يكون هاللويا لومي بهيوت زلنا حواته بدحان زلنا كلاتنا بس عزي أبزو من قوائي زلخو ويوم بوان لاين كلاتكم تكاتاتولو زلخو محواته هاللويا سلازق زيزي نيجزيابير كبر النهابنا نهو أبكن ميجزيابير نقربلو جزين ساعات سلازخونا نتي كله زخل أملاخ هاللويا نتي سماين مدرن زقابر يجزيابير هوي نسماين مدرن بزي عند زقوم يجزيابير هاللويا تي كله زخل أملاخ تي كله زخل يجزيابير هاللويا تزلخو يزلخو زبالك يجزيابير تزلون زنبرن ألفان أوميغان زخونه تنا يهودان بسا زخونه يجزيابير هاللويا أبعد منا نزمع عتسلز وسخنا يحواتي كمزيلنا سميك زيابير كنت اوع اقات امي كونن ويون بعد لا يكوننا نابس زلنا محرتو ابيوتو سنا سلز بزحه محرتو ابيوتنا سلز بزحه حواتي هاللويا اسكز نزنغز نحسمنا نيك زيابير كنا مسغنو ينا سمو تبارك يخون اسك نفس وقفنا كل حسابنا بقميك زيابيرنا قربنا يا حواتي ابو يمسكنك كالخ نبلو أبو كبري هبك كله نبلو مستيرنا هيوتي نسخة سلزخونك مستير بهيوت زلخو بدحان زلخو نسخة سلزخونك اكزيابير هوي هاللويا بزي بأخا كالا يلني اكزيابير هوي بزي بأخا كالا اين فلتن بزي بأخا كالا اين تصوعن أبو بزي بأخا كالا اين تصوعن اكزيابير لمو نسخة كبري وسد كبري كتوسد يقباك يا أبو بيو سلزلنا بدحان سلزلنا كبرينا أخي يخونك سيابير هاللويا ببرهان كابرهان رئ سلزلنا هاللويا ببرهان كابرهان رئ لنا إلو مزمور داويد كزارب لو من برهان كاب هيوتنا سلز بزحيك سيابير برهان كاب هيوتنا سلز دمق كاب سلماسي برهان حي زبالكاك سيابير بهيوت كنم مالالس بدحان كن هلو أبو كابخا سلز سلعلنا كابخا سلز غنلنا نمسقنا لنا كاموتنا بهيوز السقاقر كانا نسخيخا اكزيابير كابتي تقفعي كاب زي تقف زرز تسوع خانا نسخيخا أبو سكي حواتينا ترد أنكم نبولوني اكزيابير نسخا برهاني خان نبولو نسخا مدحاني خان نبولوني اكزيابير هاللويا أمزمر داوي سلاسان شدشن تشعت خزارب كله خميل حواتي هاللويا نهيوت فلفالي أبا خايو مو ببرهانكا برهان رئلنا يلو زيابيري بارخ تنهيوت فلفالي زغون لنا زيابير هوي زين تصف من عين مايات زغونك زيابير زين تصف من عين مايات هاللويا تقعنا زغونك زيابير هوي أوشتنا زفلفل سلام زفلفل هيوت كاوشتنا زفلفل زيابير هاللويا هواتي كم زبالة أملاخ يزلنا كم زبالة أبو يزلنا هاللويا تاريخنا زلوت أنا زلوت سم زلوت إكزيابير هاللويا لو من تاريخنا لويت به ودو سلزبلنا سمنا لويت به وزو سلزبلنا نوعك نصوع سموك نصوع هاللويا كاو سلزغون لنا الزينا نمسقنا كالنا نوز مدرخ الزينات كإكزيابير زقوبا إزونات كإلو من بلالنا أبو نسخاك تقوات أرولو نسخاك تقامولو بشيميسوس نصلي علينا نحنا قل كوازي بلنا قل زين تأكم باروتينا موبو نسخاك تقاملنا بشيميسوس نصلي علينا نو غزينا نسخاك تحلف نصلي علينا بقال زقل قلونا يحوات بشيميسوس نسخاك تحلفهم نصلي علينا إكزيابير بزلوهم كله نسخاك تبارخ نصلي علينا بزلو معات زبلونا قال إكزيابير هوي كابت مدلاوم نلعلي نسخاك تركب بشيميسوس نصلي علينا لومي قداي سلازل كامسانا إكزيابير هوي سلت الزاربنا هاللويا سلت معدنا نمسقنا لنا سلت معدنا نمسقنا لنا بقال سلت الزاربنا نمسقنا لنا بوملخو سلت فوسنا إكزيابير هوي نمسقنا لنا أملخونا بكلمة خي السماع إكزيابير هوي كم تنسخات دلي يخون الكاكزيابير هوي كم تنسخات بقوي يخون
لمون أملخونا تقبل بزوجة حتى زي زابير هوي نهو أبكر مي خلنا ما أملخونا نسخة أشتتوك زابير هوي أملخونا نسخة تقبلوا بالشميسوس نصلي لنا سماياتي كفتك زابير هوي سماياتنا يكفت بالشميسوس سماياتنا يكفت بالشميسوس سماياتي كفت بالشميسوس نأملخو حيلي يفسسك زابير هوي نأملخو حيلي يفسس بالشميسوس أبيوتنا يفسسك زابير هوي ز أسرنا زبل زحزنا زبل نأخا كينا ملخ بالشميسوس يلقق نبلا لنا بالشميسوس يلقق نبلا لنا هزبي كم لخن حلقة قوح صحفي هزبي كم لخن حدقو صحفي مو بزوجة حتى زواجة أي زابير هوي بزوجة حتى زلك زبله ناب هزيوتنا زورور ناب زب أملاخ زورور ناب قدسان زورور فلات كله بالشميسوس زفر سيخون نبلا لنا بالشميسوس زفر سيخون نبلا لنا حيل حمام يفرس زابير هوي حيل حمام يفرس زابير هوي أبو أمرو زواجة زبله كله بالشميسوس كلك على زابير هوي نصلي لنا زينا أنا أخان هبالنا منفس قدس أملخونا نسخات أوتأثر منفس قدس إذا بولبيت زنات كاي زابير هوي إذا مدرخ نزنات كايبو نسخة كتكملوا بشميسوس نصلي لنا هاللويا هاللويا سكبوشتنا نتعنا نكجي أبير هاللويا زابير تاريخنا كم زلوت أن حسبنا زابير سمنا كم لوت أن حسبنا حواتي زمت أنا يقولنا كنرء زي كونس نتيج زابير أبي هوت ناس جبروا نجر كنستنتني لومي هاللويا نتيج زابير أبي هوت ناس جبروا تبوا نجر مدحنو زغفة لك زابير كنا مسجنين سمي بارخ تاريخي لويت كاين خاخ نبلوينا نك زابير سمي لويت كاين خاخ نبلوينا هاللويا هاللويا يسوع تاريخ تغير مبر هاي تغيرني خا نقر تلوت مبر هاي تلوتني خا بزحات بأخا زتبغ اللوم أنا ونمسكري كابتاتهم كابتاتهم سك كابتاتهم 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 تاريخ تغير مبر هاي تغيرني خا نقر تلوت مبر هاي تلوتني خا بزحات بأخا زتبغ اللوم أنا وين مسكري كابتاتهم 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 تاريخي لوتك جواب بالكنيها علخو عبتك تسماسك تاريخي لوتك جواب بالكنيها علخو عبتك تسماسك بقرا تاريخي لوتك جواب بالكنيها علخو عبتك تسمعني تسمامي اسكبش بشبا تسمامعني عسيطعموني عسيط يسوس عسيطعموني عسيمكيروه عسيمكيروني عسيطعموني تاريخي لوتك جواب بالكنيها علخو عبتك تسمامي تاريخي لوتك جواب بالكنيها علخو عبتك تسمامي عن الزبل السب تسمامي تسمع عسيطعموني عسيمكيروه
عزيما كيروني عزيما كيروني عزيطعموني عزيطعموني عزيما كيروني عزيما كيروني هاليلويا يسوس سي سكبي شبشبا يعقوب برخا تراخب كايو نسمو إسرائيل الكاتوت كايو ناتيوني تاريخي قلابيت كايو حد سبكوينه كله راسي عيو كله راسي عيو كله راسي عيو كله اسكن يعقوب برخا يعقوب برخا تراخب كايو نسمو إسرائيل الكالوت كايو عتيوني تاريخي قلابيت كايو بقى تغيري كله راسي عيو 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 كله اسكندر قراني يعقوب أبرخا تراخي كايو نسمو إسرائيل الكالوت كايو عتيوني تاريخي قلابت كايو بقى تغيري كل راسي عيو كل راسي عيو كل راسي عيو كل راسي لزي تاريخي لوتكا دواب الكانيا علقو عبتكا تسمع مسكو تاريخي لوتكا دواب الكانيا علقو عبتكا تسمعني اسمع حبر تسمعني عوني تسمعني عوني تسمعني عوني تسمعني عوني تسمع عزيطعموني عزيما كيروني عزيطعموني عزيز كندقنا تاريخي لوتكا دواب الكانيا علقو عبتكا تسمعني عوني تاريخي لوتكا دواب الكانيا علقو عبتكا تسمعني عوني تسمعني عوني تسمعني عوني تسمعني عوني عزيطعموني هاليلويا يسوس سي سأولام مجدي تراخب كايو ببرهان تدالكا تاريخو لوت كايو نعيون مدحنكا مسيقلت اللي حد سبكوينه كل تابعو اللي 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 كل سكندقنا نساول عم قدي تراخي كايو برهان ترالكا تاريخو لوت كايو نعيون مرحنكا مسيقلت اللي حد سبكوينه كل مالي قولي كل مالي قولي كل مالي قولي كل مالي قولي كل سكنا موجاتها نساول عم قدي تراخي كايو ببرهان ترالكا تاريخو لوت كايو نعيون مرحنكا مسيقلت اللي حد سبكوينه كل
كل ماس كمالي ليس بالسب كل مالئ الليل كل مالئ الليل كل مالئ الليل كل طبيق الليل كل طبيق الليل كل سكنا للزابل كل طبيق الليل كل طعم الليل هللويا كل طعم الليل كل طعم كل طبيق الليل كل طب سلازي تاريخي لويتها دوابي كانيا علقوا عبدتها تسمع تاريخي لويتها دوابي كانيا علقوا عبدتها تسمع بحبر تسمعني عزيتعوني سوسس عزيمكيروني تاريخي لويتها دوابي كانيا علقوا عبدتها تسمع تاريخي لويتها دوابي كانيا علقوا عبدتها تسمعني السلسس تسمع كل تعوني عزيتعبوني هللويا يسوسي ነገራት ኩሉ ተዘይሰለጠ ኩነታት ውን ኩሉ ተዘይሰለጠ ኣነ ሳይስንብድን ኣይናወጥኔ ንስኻ ኣለኻንዶ እንታይ ከይከውኔ እንታይ ከይስከ ነገራት ኩሉ ተዘይሰለጠ ኩነታት ውን ኩሉ ተተለወጠ ንስኻ ሳይስንብድን ኣይናወጥኔ ንስኻ ኣለኻንዶ እንታይ ከይከውኔ እንታይ ከይከውኔ ታሪኸይ ለዊትካ ደዋቢልካኒያ علقوا عبدتها تسمعني تاريخي لوتها دوابي كانيا علقوا عبدتها تسمعني عزيتعبوني تسمعني عزيتعبوني بين خايخة بدحن تعذرني بسلام الغيث أدعو بعد السلني انسخا بين خايخة بدحن تعذرني بسلام الغيث أدعو بعد السلني مسيسي صبرا سلام كابزو
አይትናወጥን ሰላም ካብዙ አይትናወጥን ሰላም ካብዙ አይትናወጥን ሰላም ካብዙ አይትናወጥን ኢየሱስ ጌታ ሃሌሉያ ስም አምላክና ተመስገነ ይሁን አሜን እስኪ መንፈስ ምስጋና ኮይና እግዚአብሔር ከነመስገነው ኢና ሃሌሉያ ሁሉ ዝግል እግዚአብሔር ምሳና ስለዝኾነ ሃሌሉያ ኢየሱስ ቲ ታሪኽና ዝለወጠ እግዚአብሔር ሃሌሉያ يحواتي كم كايدانا كم قبرنا كالي زقبانا نير أملاخ زتمسجن يكون እግዚአብሔር زامعلت زياخا هيونا له بزا እግዚአብሔር ذهبنا معلت لما لومي كاب قالو كنمهارينا እግዚአብሔር زتمسجن يكون كلاتهم دقخي بإግዚአብሔር كمهاريم سلام دقخون عبي كخويني زبل صحف على እግዚአብሔር استمسገነ ይሁን ስለዚህ አምላኽ ነዝዕድ ለዚ ስለዝሃበና ኣብዚ ዘለና ያኩፉ ጊዜ መንባር ከም ዕድል ዝራኣየሉ ጊዜ ማለት እዩ አምላኽ ዝተመስገነ ይሁን ሰባት ሎሚ ኣብ ዝተፈላለዩ ዓለም ሎሚ ነይሮም ምሳኻ ጽባሕ ግን ብሞት ካብዛ ምድር እዚኣ ዝፍለይሉ ዜና ዝጸቢቑ ዝበዝሓሉ ጊዜ ከም ዘለና ፈሊጥና ንሕና እውን ካብ ካልኦት እንሕሸሉ ነገር የለን ግን ናይ እግዚአብሔር ምሕረትን ናይ እግዚአብሔር ጸጋን ኣብ ልዕሊ ነፍሲ ወከፍና ስለ ዝበዝሐ ክሳብ ዛ ሰዓት እዚኣ ብሂወት ተዓቂርና አለን አምላኽ ዝተመስገነ ይሁን ምናልባት ኣብዚ ሰዓት እዚ ብኦንላይን ኣብ ዝተፈላለየ ዓለም ኮንኩም ትከታተሉና ዘለኹም ንኣምላኽ በዚ ነገር እዚኣ ፀቢቕና ክነመስግኖ ይግባአና እዩ እምበር ናይ ሎም መዓንቲ ትምህርትና ካብ መጽሓፍ ኢዮብ قدام أخبتي قدامي باراجراف فن أب قدامي معرف زلون دقنا كلاي معرف زلون عو أم بيبنا كنسلينا بسم قويتنا مدحينا يسوع كريستوس كم بوبي أمدري أوز إيوب زبهال السبعي نبرة نسو فتسو من كنعن ناملاخ زفرهن كاب كفو زرحقن سبعي نبرة دقنا قد سيلون زياب قدايم عرف قصر حدي እንደገና ኣብ ምዕራፍ ኣብ ቁጥር 1 ቁጥር 8 ድማ እንደገና ነዛ ጥቅስ እዚኣ ድማ ትድገም እግዚአብሔር ከም ኢዮብ
جيرو እግዚአብሔር كأن سيطان كم إيوب جيرو نأملاخ زفرهن كابكفو زرحكن فتصومن قنعن سب أمدري يلبون عندنا أبقى معرفون تدقميا شعوك زابهر سيطان كم إيوب جيرونا أملاخ زفره كابرحق زرحق فتصومن قنعن سب أمدري يلبون أمو نإيوب بارياي أستبهيل كالودو اندابلي الزارب كنصلينا እግዚአብሔር ነዚ ቃል እዚ ክገልጸልና አምላክ ዝተመስገነ ይኹን እግዚአብሔር አምላክና በዛ ሰዓት እዚያ በጎይታናን በመድኃኒናን በኢየሱስ ክርስቶስ ስም ነመስግነካለና እግዚአብሔር አምላክና እነሆ እግዚአብሔር ለሞን እድል ስለዛሃብካና እግዚአብሔር አምላክና በህይወት አብዛ ምድር ዚያ ስለዘለና እሞድማ በእምነት ስለዘለና እግዚአብሔር አምላክና ነመስግነካለና በእምነት እንተልኹም ንገዛ ርስኹም ፈትኑ ተባህሎ ከምዚ ተጻሐፈ ስለዚህ እግዚአብሔር አምላክና ለሞን እግዚአብሔር በስጋ በህይወት አለና በመንፈሱን እግዚአብሔር ካብቲ ነዓኻ በመእማን ዝርከብ እምነት ንስኻ አምላክ ከም ዝኾንካ ትዝላእኽካ ኢየሱስ ክርስቶስ መእማን እዚ ናይ ዘላለም ህይወት ይተባህሉ ከም ዝተጻሐፈ ስለዚህ እግዚአብሔር አምላክና ዝቃል እዚ ፍልጠት እዚ ተስፋ እግዚአብሔር አምላክና አባና ስለዘሎ ነመስግነካለና በእምነት ደው ካብ ምባልና ዝተልዓለ ድኻምና እኳ ንስኻ ትፈልጦ እንትኾንካ እግዚአብሔር አምላክና እንሆ በእምነት ምህላውናን بهوت مهلاونان جن እግዚአብሔር አምላክና እዝሎም ማዓንት እዚ ምስክር ይሞ እግዚአብሔር አቦይ በዛ ሰዓት እዚ አብስም ጎይታናን መድኃኒናን ኢየሱስ ክርስቶስ ነመስነካ እግዚአብሔር አምላክና ሕጅማ ነዝቃል እዚ እግዚአብሔር ካበእምሮ ሓሊፉ እግዚአብሔር ንውሽጢ መንፈስና ንውሽጢ ልብና እግዚአብሔር ዝትንክፍ መታን ክኸውን ብሩኽ መንፈስ ቅዱስ ንዕድመካለና ምሳና ከም ዘለኻ ንአምኒና مسانا كم تنبر نأمننا أب وشتنا كم زلخا أب لبنا كم زلخا እግዚአብሔር አምላክና ጽብቅና ንፈልጥና ይርዳእናይ ግንካ እግዚአብሔር አምላክና ከምቲ ስምካ حጋዚ ስለዝኾንካ ደጋፊ ስለዝኾንካ አነ ብፍላይ ድማ እግዚአብሔር ከም ሰብ ደው ክብል ከለኹ ንስኻ ድማ ከም አምላክ ኮንካ እግዚአብሔር አምላክና እንሆ ንስኻ ክትድግፈኒ كتحجزني بحق እግዚአብሔር አምላክት ነትዛሃንጽ ቃል እግዚአብሔር አብ ልብ ሰብ አትዩ ዘዓይ ቃል ንውሽጥ ልብ ሰብ ዝቀይር ቃል ካብ አእምሮ ዝሐልፍ ቃል ኮይኑ እግዚአብሔር አምላክና ዝልውጥ ቃል ኮይኑ እንሆ ካብዚ መንፈስ ካዝ ዝነፈሶ ጽሑፍ ካብዚ ጽውጽዋይ ወይ ድማ ልብ ወለድ ዘይኮነስ ካብ أفكا بزوز قال እግዚአብሔር كجلس متان እግዚአብሔር أملاخنا نقالك እግዚአብሔር بحيلي ناي منفس قدوس هياو متان كتجبرو እግዚአብሔር أملاخنا بزا ساعات زيا نعدمك اللونا أفلطو نهبك اللونا እግዚአብሔር أملاخنا أنا كم سب كوين خزارب نسخاد ما بروخ منفس قدوس بأندبتي حليفك بلساني حليفك እግዚአብሔር بقالات أفي حليفك እግዚአብሔር مخرخان حساب كان أبزا ساعات زي أخت تقبر كتسلت እግዚአብሔር أملاخي أعدمك اللخو كله خبري كله مسجانا نعخان بينخا بسم قويتانا المدحينا يسوس كريستوس يخون آمين حراي أملاخ زتمسجانا يخون كم زي أقدمنا زنببنا يو إيوب بزعبا إيوب እግዚአብሔር زهابو مسكرنتنا أنبيبنا
እግዚአብሔር ዘሃቦ ምስክርነት ሰብ ዘሃቦ ምስክርነት ዘይኮነ ናምነት ከምዚያ ምድር ዝግበር ነገር ሓደ ነገር ክፍጸም ከሎ እቲ ጉዳይና ምንታይ ይምራሕ ቤት ፍርዲ ይምራሕ ምሽ ስለዚ እቲ ዳኛ ወይ ድማ ተፈራደ ድማ ክሳብ ክንደይ ነቲ እቲ ጉዳይ ሓቅነት ናይቲ ጉዳይ ብመስኻኽር ገይሩ የጽንዖ ማለት እዩ ብፍላይ ሎሚ መዚ ቴክኖሎጂ ብዝተፈላለየ መንገዲ ምናልባት እቲ ገበን ብኸመይ መንገዲ ከም ዝተፈጸመ መን ከም ዝፈጸሞ ከረጋግጽሉ ዝኽእሉ መሳርሕታት ብዙሕ ነገራት ኣሎ ግን እታ ፖይንት እታ ናይ መወዳእታ ግን እንታያ እታ ሓቅን ምፍላጥ ዝግበር ምስክርነት እዩ ማለት እዩ ስለዚ እቲ ምስክርነት ሳምሃው ሓቂ ሙሉእ ሓቂ ክኸውን ይኽእል ግን ብገለ ከዓ ዝተሸፈነ ክኸውን ይኽእል እዩ ምክንያቱ ንኣብነት ብዘይ ፈጸምዎ ገበን ሰባት ናስታት ዓመታት ንኣብነት 10 ዓመት 25 ዓመት ኣብ ቤት ማእሰርቲ كأتو خلوا وي كنبرو خلوا ورينا لنا دحر 10 عام دحر 30 عام كنت قبل نساتهم كم زي فتسمو ترغاغيصو كبيت ما اسرت حارا يخونو مالتي سلازي ابزي نسمعو زلنا مسكرنت ግን ናይ ሰብ مسكرنت አይኮነ ናይ من مسكرنت እዩ ናይ እግዚአብሔር مسكرنت እዩ እግዚአብሔር ብዛዕባ ኢዮብ ዝተዛረቦ እዩ አምላክ ተመስገነ ይሁን ስለዚህ ምናልባት አኔ ሆሚሌ ሐስብ anyways ብናተይ አኔ ብዝርድኦ ማለቲ ምናልባት አብ ሐድሽ ኪዳን ይሁን ወይ አብ ብሉይ ኪዳን ከም ንኢዮብ ገይሩ ዝመስከረሉ ሰብስ ይህልዶ ይኸውን እዚ ማለተይ ብጀካቲ ማለት እዚ ኢዮብ አብ ሐድሽ ኪዳን ዝነብር አይኮነን አብታ ዝወደቀት ዓለም ምናልባት እቲ ማዓስ ከም ዝተጻሐፈ ዝተፈላለየ መረዳእታታት ይዘሎ ግን ብጭቡጥ ማዓስዩ ኢዮብ አበየናይ ዘመን አበየናይ ጊዜ ነይሩ ንዝብል ነገር በትክክል ዝተፈልጠ ነገራት የለን ولا بعبا تا مصحف نجزار سامسا مصحف إيوبون نجزار سمن كم صحفاون وقايت فلتني عندنا خا ما أسكم زت صحفة هايت فلتني أبي هنا يجزي خمس صحفة هايت فلتني من الوقت انتهى يزول جم على مالتي بزبن سولومون ويكا بدحريو خمت صحفة زمسلون بزحات اللو كالوت كاب زبن ابراهامن يسحاقن التصحفة زبلون اللو من الوقت اب اسرائيل اتا مصحف تي مصحف ايوب ولا فلوت انت هونه ግን بتخكل اب كم زي غزي تصحفا زبل መረዳእታ የለን ማለት ስለዚህ ኢዮብ ከም ዝኸማና ከም ዝሕጅ ንሕና ዘለናዮ ኣብ ሓድሽ ኪዳን ከም ዘይኮነ እዚ ርጉጽ ነገር እዩ ምክንያቱ እቲ ኣብ እስራኤል መጽሐፍ ኢዮብ ፍሉጥ እንድሕር ነይሩ ስለዚህ ኣብ ሓድሽ ኪዳን ከም ዘይኮነ ዝንገዛርሱ መረጋገጽ እዩ ማለት እዩ እግዚአብሔር ዝተመስገነ ይሁን ስለዚህ ኢዮብ ከም ዝንሕና ማለት ጽድቂ بكريستوس مش حكي صدقي بكريستوس بمؤمن يوزركب بتي كريستوس زخفله واغا بمؤمن زركب صدقينا نحن نملالس اذا حجين مكحلا زلنا صدقي
صدقي يالنا نفس وكفنا صدقي يالنا نبل اندحر كوينا بتي مصحف قدس كوميلي زمال كلهم حاتيهم كبر املاخ سينو مبلنا مش حكي سلازي ما نمسب بناي جزاء رسو حاتيات بناي جزاء رسو صدقي كمكحكم زيكل حدا كوا خيمكحسي كاب جبري ايكونن يزبلنا مصحف قدس حكي مش سلازي صدق بمنتايو ابلي كيدان يكون اب حدش كيدان يكون صدقي بامنت بكريستوسي امنت اب بزعب ابراهام مصحف قدس كزارب كله ابراهام امنمو نصدقي تقصر الليز بلنا مش حكي سلازي صدق بمسرته بامنت بجبرنا خنصدق سلازي نخالي غويتانان مدحينان يسوع كريستوس نابزا مدر زي اب ممصا ناي حاتياتنا واغا بمخفال كاب عداناي حاتياتنا انتاي زغبرنا نصا زغبرنا مالتي حادكوا سغا زلبسه حقي بمفصام زصدق يلبو እግዚአብሔር ተመስገነ ይሁን ስለዚህ ሕጂ እዚ ብዛዕባ ኢዮብ ንመሃሮ ዘለና እቲ ብዛዕባ በእምነት ዝርከብ ጽድቂ ይኮናን ንዛረብ ዘለና ብዛዕባቲ ግብራዊ ዝኾነ ሰብ ኣብዛ ምድር እዚኣ ክነብር ከሎ ክመላለስ ከሎ ኣምላኽ ዝጠልቦ ህይወት ኢና ንዛረብ ዘለና ወይ ድማኒ ኣምላኽ ባህሪ ኣምላኽ ኢና ንዘለና ኣምላኽ ዝደልየ ህይወት ኣብዛ ምድር እዚኣ ክነብሮ እግዚአብሔር ክነብሮ ዝደልየና ህይወት ኢና ንዛረብ ዘለና ኣምላኽ ተመስገነ ይሁን ስለዚህ ነዚ ክነወዳድሮ ከለና ብዛዕባ ኢዮብሲ እዚ ኢዮብ ኣብዚ ተመስኪሩሉ ዘሎ ካብ ኣፍ ኣምላኽ ብዝወፀ ቃል ኣምላኽ ብዛዕባ መን ዝመስከሮ ብዛዕባ ኢዮብ ዝመስከሮ ምስክርነትሲ ኣብ ካልእ ሰብ ሲርከብ ዶ ይኸውን ኢለ ኣነ ንገዛር ሰይ ሓሲበ ምናልባት ኣብ ሓድሽ ኪዳን እዞም በእምነት ንነብር ዘለና بمنفس ننبر زلنا منفس قدس أبانا مسانا زنبر زلو ازي هيوت زنا ايوب هيوت بتتكبارا وزخونا نابرا يزارب زلو منالبات كونفيز كي قبر لكم مالتي سلز بتي እግዚአብሔር ዝጠልቦ ህይወት በቲ እግዚአብሔር ካብ ደቅ ሰባት ዝጠልቦ ህይወት ሲ ከም ኢዮብ ዝኣመሰለ ምስክርነት ዝረክብ ሰብሲ ካባይ ጀሚርካ ሲህሉ ደይኸው እግዚአብሔር ኢዮብ እንታይ ኢሎ ፍጹም ቅኑዕ ንኣምላኽ زفره كاب كفو زرحاب ازي كمال زخل من يهلو يخونا مونغونا ابتي تكباراو زخونه هيوت ابت ممللاس ابزا مندر زي اخ نبر كلونا من الله خمس عينات هيوت كهلو زخل إلنا ندحر حسيبنا انا بوغني ازي هيوت ازي زمال سب يركب إليه أي حسبني زي أبيهر السمسجن يخون سلازي أزي بخمزي عينة مسكر النت زرخبة إجزي أبيهر بزي كننبوبوز أنا حنا فتسوم قنع نأملاخ زفره كاب كفو دما زرحقه إلو እግዚአብሔር ዝምስክረሉ ምስክርነት እቲ ድሕሪኡ ዝመፀ ኣብ ህይወት ኣብ ኢዮብ ዝመፀ ነገር ክንሪኦ ከለና ግን ማለት ኢዮብ ببزوح سكيات كم زحلفه ببزوح من قد دماني كم زتفتنت تاريخ ندحريت حزنايا وندحر كينا ملسي تسؤنا له كنتات له واي زبل واي
نمنتاي زبل حتوسي أصبيقو زلع على الكمال أملاخ كساب كندو زي زأكل مسكرنت هيبوه خبكة እግዚአብሔር እኮ ብዛዕባ ኢዮብ እኮ ተመኪሑ እኮ ሪኢኻዮ ዶ ባርያይ ኢዮብ እኮ ኢሉ ሰይጣንሲ ንምድሪ ዘረያ መጽየ ምስ በሎስ እሞ ሪኢኻዮ ዶ ንባርያይ ኢዮብ ኣስተብሂልካሉ ዶ ኢሉ ከምኡ ምስ በለ ነዚ ምስክርነት እዚ ኢዮብ ፍጹም ከም ዝኾነ ቅኑዕ ከም ዝኾነ ንኣምላኽ ዝፈርህ ከም ዝኾነ ካብ ክፉእ ድማ ዝረሓቐ ከም ዝኾነ ኢዮብ እግዚአብሔር ብዛዕባ ኢዮብ መስኪሩ ምናልባት እቲ ምስክርን ኣብቲ ሰዓትቲ ምናልባት ኣነ ኣስፊሐዮ ካብቲ ሽዕ ዘሎ ግዜ ክሳብ ዝሕጂ ዘሎ ግዜ ኢለ ተዛሪበ እምበር ኣብቲ እዋንቲ ግን ከም ኢዮብ ዝኣመሰለ ጻድቕ ኣብ ምድሪ ይነበረን ምክንያቱ ንምድሪ ዘረያ ምስ በሎ ሰይጣንሲ እግዚአብሔር እሞሪኢኻዮ ዶ ንባርያይ ኢዮብ ኢሉ ኣምላኽ ዝተመስገነ ይሁን ስለዚ ኣብታ ሰዓትቲ ኣብቲ ግዜቲ ኣብቲ ኢዮብ ዝነብረሉ ዝነበረ ግዜ ከም ኢዮብ ዝኣመሰለ ጻድቕ ኣይነበረን ማለት እዩ ምናልባት ናብዚ እንተምፂናዮ ኣነ ብዝርዳእኒ መንገዲ ምናልባት እንታሽሙ ዘድልዮ ክኸውን ይኽእል ብዓይኒ ሰብ ማለት ብዓይኒ ኣምላኽ ካልእ ክኸውን ይኽእል ብዓይኒ ሰብ ኣነ ብዝርድኦ መንገዲ ግን ኣነ ከም ኢዮብ ዝኣመሰለ ሰብ ንኣምላኽ ብፍጽምና ቅኑዕ ብምዃን ንኣምላኽ ብምፍራህ ካብ ክፉእ ዘበለ ድማኒ ብምርሓቕ ከም ኢዮብ ዝኣመሰለ ኣብዛ ምድሪ እዚ ኣነ እግዚኣብሔር ዝነበረ ሰብ ኣሎ ኢለ ኣይግምትን እየ እዚ ኮይኑ ከብቅዕ ግን ከምቲ ኣቀዲመ ዝበልክዎ ኢዮብ ኣብ ከቢድ ፈተና ይዛት ማለት ክልተ ዝገራጮ ነገር ዘሎ ይመስል ማለት እግዚአብሔር ብዛዕባ ኢዮብ ኣጸቢቁ እንዳመስከረሉ ከሎ እግዚአብሔር ብዛዕባ ኢዮብ እንዳተመክሐሉ ከሎ ኣብ ኢዮብ ኣብ ህይወት ኢዮብ ኣብ ናብራ ናይ ህይወት ናይ ኢዮብ ዝመፀ ስቃይን መከራን ግን ኣዝዩ ብዙሕ እዩ ሕቶ ድማ የምጻልካ ማለት እዩ ዋ እግዚአብሔር ክሳብ ክንድዚ እንዳመስከረሉ ከሎሲ እሞ ድማ ምስክርነት ናይ ሰብ ምስክርነት ዘይኮነ ናይ ዕርኽቱ ምስክርነት ዘይኮነ ናይ ቤተሰቡ ምስክርነት ዘይኮነ ናይ መሳርሕቱ ምስክርነት ዘይኮነ እቲ ምስክርነት ግን ናይ እግዚአብሔርስ ብዛዕባ ኢዮብ ዝመስከሮ ምስክርነት ክንድዚ ዝኣክል ንኣምላኽ ባህ ዘብል ህይወት ሒዙ እንዳተመላለሰ ከሎስ ሃውካም ወይ ድማ ንምንታይ እዩ ክንድዚ ዝኣክል ስቃይ ኣብ ልዕሊ ኢዮብ መጺኡ ኢልናስ ክንሓትት ንኽእል ኢና ማለት እዩ እዚ ሕቶ እዚ ምናልባት ኣብ ኢዮብ ጥራሕ ዘይኮነ ኣብ መዓልታዊ ህይወትና ንሕና እውን ከም ሰብ ክንመላለስ ከለና ክንነብር ከለና ነፍሲ ወከፍ ሰብ ከምኡ ኢሉ ይሓትት እዩ ኣብ ገለገለ ሰባት ኣብ ኢዮብ ጥራሕ ዘይኮነ እዚ ኣብ ኢዮብ ናይ ኢዮብ ህይወት ስለዚ ተጻሕፈ እምበር ኣብ ካልእ እውን ከምኡ ኢልና ዝሓሰብናዮ ነገር ወይ ከምኡ ኢልና እንተኣሽሙ ዝኾንናዮ ነገራት ኣሉ ሃውካም ዋ እዝስ ንኢገለስ ዝግብኦ ኣይኮነን ንብሎ ነገራት ኣሉ ኣብ ህይወትስ በቃ ዝሓሸ ህይወት ንኣምላኽ ብምፍራህ ምሻሉ ሰብ ብዝሪኦ መንገድሲ ብዙሓት ፈሪሃ እግዚአብሔር ዘለዎም ጥዑያት ቁኑዓት ሰባት ክትሪኦም ከለኻ ኣብ ገለ ነገር ግን ንዕኦም ዘይግባእ ኣብ ልዕሊኦም ክኸውን ከሎ ዋላ ንገዛእ ርስኻ እውን ኣብ ህይወትካ እንተምፂኻ ይሆን ሓደ ግዜ ዋይ ትብሎ ነገራት እውን ኣሎ ንምንታይ እዩ ምክንያቱ ትመልሲ ኣይትረኽበሉን ኢኻ
እቲ ዝደለኻየውን ከምቲ ዝደለኻየውን ኣይትረክብን ኢኻ ግን እቲ ሕቶ ግን ኣብ ውሽጥኻ ግን እንታይ ገብረካ ይመላለሰካ ንምንታይ ከምዚ ይኸውን እንዳበልካ ምስክርነት ክትህብ ትኽእል ኢኻ ማለት እዩ እምበር ከምዚ ኮይኑ ከሎ ነዚ ምስ ሰምዑ እቲ ኣብ ኢዮብ ዝኾነ ሽግር ወይ ድማ ፀበባ ኢዮብ ካብ ዘጋጠሙ ኢዮብ እንታይ ከም ዘጋጠሙ ኣጸቢቆም ምስ ፈለጡ ኣዕረኽቱ ከጸናንዕዎ ናብ መን መጺኦም ናብ ኢዮብ መጺኦም ካብቶም ከጸናንዕዎ ዝመጹ ንሳቶም እውን ኣብቲ ጽሑፋቶም ክንሪኦም ከለና ተራ ሰባት ኣይነበሩን ብዙሕ ኳሊቲ ዘለዎም ሰባት እዮም ነይሮም ካብቲ ጽሑፋቶም ክንሪኦ ከለና ካብቲ ንኢዮብ ምስ ኢዮብ ኣብ ዝገበርዎ ክትዕ ክንግንዘቦ ከለና እቲ ኣብኡ ተጻሒፉ ዘሎ ምናልባት እቲ ናብ ኢዮብ ዘቕንዕዎ ዝነበሩ እኳ ትኽክል እንተዘይነበረ እቲ ብዛዕባ ሓፈሻዊ ብዛዕባ ተፈጥሮ ብዛዕባ ኣምላኽ ብዛዕባ ጽድቂ ብዛዕባ ቅድስና ብዛዕባ ቅንዕና ብዝተፈላለየ መንገዲ ዝዛረብዎ ዝነበሩ ግን ብጣዕሚ ዝገርመካ ማለት እዩ ስለዚ እንታይ ማለት ኢኹም ዝብሎ ዘለኹ እዞም ሰለስተ የዕርኽቱ ማለት እዩ ተራሰብ ከም ዘይኮኑ ብዙሕ ፍልጠት ዘለዎም ሰብ ጥበብ ከም ዝኾኑ ሰብ ጸጋ ከም ዝኾኑ እዩ ካብቲ ጽሑፍ ካብቲ ዘረብኦም ትርድኦ ማለት እዩ ስለዚ ናብ ኢዮብ መጺኦም ከጸናንዕዎ ኮፍ ምስ በሉ ኩሉ ነገር እቲ ናይ ኢዮብ ነገር ምስ ረኣዩ ዳርጋ ንሸውዓተ መዓልቲ እንታይ ኮኑ እዩ ዝብለና ስቕ እዮም ኢሎም ምንም ነገር ኣይተዛረቡ ብድሕሪኡ ግን ኢዮብ ዛረብ ስለ ዝነበረ ምናልባት ኣብቲ ሸውዓተ መዓልቲ ዲ ተዛሪቡ እታ ሳልሰይቲ ምዕራፍ ናይ ኢዮብ ክንርኢ ከለና ኢዮብ ኣብኡ እዩ ኣብዚ መጽሓፍ ዘረብኡ ዝጅምር ማለት እዩ ስለዚ ኣብ ሳልሳይ ምዕራፍ ዘሎ ኢዮብ ካብቲ ኣብ ልዕሊኡ ዝወረደ ስቃይን መከራን ዝተለዓለ ክዛረብ ከሎ ንርኢ ማለት እዩ ነታ ዝተወለደላ መዓልቲ ክረግም ጀሚሩ እዮም እታ ኣነ እተወለድኩላ መዓልትን እታ ወዲ ተጠኒሱ እተባህለላ ለይትን ትደምሰስ ኢሉ እታ መዓልቲ እቲኣ ጸልማት ትኹን ኣምላኽ ካብ ላዕሊ ኣይቋመታ ብርሃን ከዓ ኣይብርሃያ ጸልማትን ድነሞቱን ናትና እያ ኢሎም የሓዝዋ ደበና የጎልብባታ ንመዓልቲ ዘጸልሞቶ ከዓ የሸብራ እንዳበለ ነታ መዓልቲ ንሱ ዝተወለደላ ኢዮብ እንታይ ክገብር ጀሚሩ ክረግማ ጀሚሩ ጠቕላላ ብኻልእ ኣዘራርባ እንታይ ማለት እዩ ምፍጣሩ ጸልዩ ማለት እዩ ከምዚ ያባና ኣዘራርባና ከማን ምሻሎ ምፍጣርካ ዘጽልእ ኩነታት ኣብ ህይወትና የጋጥመና እዩ ምናልባት ኣይደን ነው ኣነ ከምኡ ማለት ነታ ዝተፈጠርኩላ መዓልቲ እኳ እንተዘይረገምኩዋ ግን ሳምሃው ኣብ ገለ ከቢድ ፀበባን ሽግርን ምፍጣርካ ዘጽልእ ኩነታት ኣጋጢሙንሎ ማለት እዩ ኣነ ንባዕለይን ገዛ ርሰይ ነታ መዓልቲ ምፍጣሪ ኣይረገምኳን ኦፍ ኮርስ ግን ነቲ ህይወት ነቲ ምንባር ብሓፈሹ ነቲ ምንባር ግን ብጣዕሚ እንታሽም ዝኾነ ግዜ ኣጋጢሙንሎ ነብስ ወከፍ ድማ ከምኡታት የጋጥሙ ወይ ማለት እዩ ምናልባት ኣብታ ደረጃ ኣብዛ ኢዮብ ዝበላ ደረጃ ትበጽሕ ዶ ኣይትበጽሕን ካልእ ሕቶ ክኸውን ይኽእል እዩ ግን ኣብዛ ምድሪ እዚኣ ክትሓልፍ ከለኻ ብዝተፈላለየ መንገዲ ብዝተፈላለየ ፀበባታት ክትሓልፍ ከለኻ እዚ ነገር እዚ ከጋጥመካ ይኽእል እዩ ማለት እዩ
اندحريهم زوم نفسهم زطفوكو اتا درجاتي ابصحما مالتكو ምናልባት ኢዮብ ኣብዚያ ካብቶም ነፍሶም ዘየጥፍኡ ዝፍለየላ መንገድ እንታይ እግዚአብሔር ከም ዝፈጠሮ እግዚአብሔር ማን ኣብዛ ምድር እዚኣ ከም ዘምጽኦ አጸቢቁ ይፈልጥ ስለዝነበረ እንደገና ከአኔ እግዚአብሔር ማለት ነፍሰ ቀትለትሲ ኮምፕሊትሊ ንአምላኽ መሓድ ከም ዝኾነት ስለዚ ተረድኦቶ ዘይገበራ እምበር ሰበይቱ ኮም ኢላቶ ያምሽ ሓቂ ዋ አምላኽ ዝንስኻ አምላኽ ትብሎ ዘለኻሲ እንታይ ኢኻ ደግመካ ትጽበዮ ዘለኻ እንታይ ክውስኸልካ ኢኻ ትጽበዮ ዘለኻ እኮ ኢላቱ ከሓድ ደሞ እንታይ ይኩን ሞት ስለዚ ካብዚ ዘሳቀየካ ዘሎ ስቅያት ካብኡ እንታይ ትኸውን ትገላገል ዞም አቀዲምና ዝበልናዮም ሰባት ናብ ነፍሰ ቅትለት መጹ እንታይ ስለዝኾነ እዮም እታ ደረጃ አትሐሳስብኦም ወይ ድማ ፍልጠቶም ካብዚ ንላዕሊ ኣብ ህይወት እንታይ ክመጽእ ስለዚ ምንባር ንዓይ ምንም ሰንስ የብሉን መሊስካ ስቃይ ሙሳኽ እንተ ዘይኮይኑ ምንም ነገር ጽቡቕ ነገር ወይ ሰናይ ነገር ኣብ ቅድመ የለን ኢሎም أربعة نتب سلز قبرلا نفسهم يطفوا مالتي سبيتو لك من الوقت زعباتها سبيتو أب آيت صحفن بخمي من قد أحاليف آيت صحفن مبر مساكو already كم يعيلاتو مالتي انتهى يا جيرا أنا أي سنحكم ناي سبيتو خناتات من الوقت بدحري يبون እግዚአብሔር ዕጽፍ ገይሩ ከም ዝመለሰሉ ቆልዑት ከም ዝወለደ ዕጽፍ ከም ዝኾኑ እቲ ዝነበረው ጥሪት ብዙሕ ነገር ንሪኦ ኢና ግን ካበየነይቲ ካብዛ ሰበይቲ እዚኣ ዲ ወላ ካብ ካልእ ሰበይቲ ኣይፈለጥኩን anyways ግን ንሳ ኺዳ ንሳ ዝተረድእቶ ዝኣመነቶ ነገር እያ ንሰብያ ነገራቶ ማለት እዩ ስለዚ ከሓዶሞ ሞት ኢላቶ ማለት እዩ ኢዮብ ግን እንታይ ኢልዋ ከም ዓሻ ኣይትዛረብ ኢልዋ ማለት እዩ አምላኽ ዝተመስገነ ይኹን ስለዚ ኢዮብ እዚ ኩሉ ምስክ እዚኦም አዕርክቱ ቅድሚ ንሳቶም ቅድሚ መልሲ ቅድሚ መሃቡ ኢዮብ ከምዚ ገይሩ ኢነታ መዓልት እንታይ ገይርዋ ረጊምዋ ማለት እዩ ምፍጣሩ እዩ ጸሊኡ ማለት እዩ ንእግዚአብሔር ክሕድኣሉ ዘይከኣለ እምበር እቲ እግዚአብሔር ኣብ ልዕሊ ኢዮብ ዘምጽኦ ኢሉ ዝርድኦ እሱ ዝኣምኖ እምበር ኢዮብ እግዚአብሔር ድዩ ኣምጽእዎ ትስቃይ ዋላ ካልእ ኣካል ኣምጽእዎ ድሓንቀስ ኢልና ክንሪኦ ኢና ብድሕሪት ማለት እዩ ግን ኢዮብ ግን ካብ ኣመለኻኽትኡ ግን እንታይ እዩ ንእግዚአብሔር ዳሉ ክሕድ ዘይከኣለ እምበር እቲ ኣብ ልዕሊ ወሪዱ ዘሎ ስቃይ ብመን ከም ዝመጽኦ ይተረዲ በእግዚአብሔር ስለዚ ከምዚ ኢሉ ነታ መዓልቲ ምፍጣሩ ክረግማ ከሎ ክበዝሓና ስለዝኾነ ከም እንዳበለ ይዛረብ ማለት እዩ ብድሕሪኡ ኢዮብ ማለት ካብ ሳልሳይ ምዕራፍ ዘሎ እንድሕር ንድሕሪት ገጽና እንድሕር ከይና ማለት ሕጂ ኣነ ሕልፍ እናበልኩ ነቲ ሓሳባት እየ ከምጽኦ እምበር እቲ ዘረባ እንድሕር ክነንብቦ ኮይና ብዙሕ ማለት እዩ እንታይ እንዳበለ እዩ ዝዛረብ ነይሩ ንሱ እግዚአብሔር እንታይ ከም ዘምጻሉ ከም ዘጥፋሉ
فتحي كم زاد فعلوا يزارب نير እግዚአብሔር እንታይ ከም ዘጥፋሉ ፍትሒ ከም ዘጥፋሉ እቲ ኣብ ልዕሊኡ ወሪዱ ዘሎ ፈተና ዘይግብኦ ምዃን እቶም ዕረኽቱኸ ነዚ ምስ ሰምዑ ድማ ንሳቶም ድማ እንታይ ክገብሩ ጀሚሮም እንዳተበራረዩ ድማ ንሳቶም ድማ እንታይ ክገብሩ ጀሚሮም ክዛረቡ ክምልስሉ ጀሚሮም ማለት ንኢዮብ ክምልስሉ ጀሚሮም እንታይ እንዳበሉ እዮም ዝምልስሉ ነይሮም እዚ ኣብ ልዕሊኻ ወሪዱ ዘሎ ብምኽንያት እንታይ ብምኽንያት ሓጢያትካ أقدمنا مش رئينا لنا مسكرنت نايك زي أبيهر بزعبا أيوب رئينا دينا حكي سلازيك زي أبيهر بزعبا أيوب زهابو مسكرنت اندحر كوينو أيوب انتاي كم زخوني في الصوم أيوب انتاي كم زخوني قنوع أيوب انتاي كم زخوني نايك زي أبيهر زفره أيوب انتاي كم زخوني كاب كفو زرحاق اخم زخوني أيك زي أبيهر انتايبو مسكرنت هيبو مالت زوم عرفتو دوما زوم سلسة عرفتو دوما اندا تبراري انتاي امزبلو زلو ازي ابل عليخا وريدو زلو مكرا بسنكي حاتيات كاي سبيسيفيك حاتيات كمزي غير كايخا خبلوو اي كالو أب كم زت رخيب كأخا خمسة سلز جبر كأخا الزسي زترجع أيو زربا ونكو سمعنا إنا مسكرنتناي استدرابيت كان عيدك عد خاناي سمعنا إنا يبولون جن اتي رديتهم جن تناتهم لوجيك جن انتاينيرو مقصعتي بمخنيات حاتيات يوز مساكا كابز مردا از تبغيسوم يم حجن تايلو زبلو زلو نيوب ازي نغر ازي اغاطيم كازلو بمخنيات حاتيات كايو يبلولو منالبات ازي حساب زي انتاي فرق غون بارشالي حق خون خالي ان جنرال مالتي اب ايوب جن اذن نساتهم زهبلو زهبو زلو مرتعو جن انتاي كاسيلنا خندرينا زون مخنياتو اندحر اتمال اختي او اسلا زلو مالتي እግዚአብሔር ስመስገነ ይሁን ስለዚህ ንሳቶም እንታይ ሎም የም ሕጅ እንታይ ይትዘሎ ትኽተ አሞንጎ ኢዮብና አሞንጎ ዞም ሰለስተ ዕርኽቱን አነ እዚ ኣብ ህይወተይ አጋጢሙን ዘሎ ብምኽንያት ሓጢያተይ ኣይኮነን ኢሉ ኢዮብ كموجود كلو نساتهم دمان تايلهم يوم زموجود زلوا نو إذن ريو زلنا كابولادك كاب عسر تدك خجميرو تريدك تعناها سجاخا خساب زمشمش كساب زحسخ كساب تفنفن زدعة أي تجلس أن بزرزر حدا خلت تسلسلنا أنت زي جلسنا يو أتي بتمخنيات جن بمخنيات حاتيات كاي بر إيوب እግዚአብሔር زهابو مسكرنت አለው ድሕረውን ኢዮብ زعبا ገዛ እርሱኽ ዛረብ ከለውን እንድሕሪናዮ ኢዮብ ክሳብ ክንደይ ደስ ዘብል ህይወት ክትነብሮ زمنيك ህይወት زنبرو سبي كساب أبنتاوي أبو كم زنبره لدكو بزقلي بزي مقراص بزي مسلكاي أمو دما اتم دكوس حاتيات بمقبارهم ويزخون نجرناتهم حما نجر سلازي تسمع زي كونسي من البات زوم دكاي
ምናልባት እዞም ደቀይ ንኣምላኽ ክሒዶም ከይኮኑ እንዳበለስ ኣቐዲሙ እንታይ ይኸውን ገብረሎም ነይሩ ደቁ ይጽልየሎም ነይሩ እቶም ናይ ደቁ ህይወት እንድሕሪእናውን ብጣዕሚ ደስ ዘብለካ ህይወት ምሽ እንዳተዓዳደሙ እንታይ ገብሩ ነይሮም ብሓንሳብ ይምገቡ ነይሮም ማለት እዩ ብሓንሳብ ይምስሑ ነይሮም ማለት እዩ ሎሚ ብተሓደ ጽባሕ ካብ ተሓደ ድሕር ጽባሕ ካብ ተሓደ ማለት ነተን ኣሕዋቶም ነተን ዋልድ ኣሕዋቶም ከይተረፈ እንታይ ገብርዎን ነይሮም መታን ካብኦም ከይፍለያ ምስአን ከምዚ ኣባና ምሽ ምስ ሰማርዓዋ ብፍላይ ደቂ ኣንስትዮ ኣብ እንዳ ሰብኣየን ምስ ከዳስ ኣብ ዝተወሰነ ግዜ እንተዘይኮይኑ እምበር እቲ ምቅርራብ ኣጸቢቑ ይዝረሓሓቕ ማለት እዩ እዞም ኣሕዋተን ደቂ ኢዮብ ግን እንታይ እዮም ዝገብሩ ነይሩ ነተን ኣሕዋቶም ከይተረፋ ትፍቕሪ ትንሓድሕድካ ትብሓንሳብ ምብላዕ ትብሓንሳብ ምስታይ ኣብ ሓደ መኣዲ ምህላው ከስተማቕርዎ ናይ ፍቕሪ መኣዲ ብሓንሳብ እዮም ዝበልዑ ነይሮም ከም ደቂ ሓደ ሰብኣይ ማለት እዩ እግዚአብሔር ዝተመስገነ ይኹን ስለዚ እዚ ኣብነት እዚ ካበዮም ተማሂሮም እንድሕሪልና ካብ ኢዮብ እዮም ተማሂሮም ስለዚ ኢዮብ ክሳብ ክንደይ ምርኡይ ኣቦ ከም ዝነበረ እቲ ዛንታ ይነግረና ማለት እዩ ኣምላኽ ዝተመስገነ ይኹን ኢዮብ ክሳብ ክንድኡ ካብ ሓጢያት ካብ ርኽሰት ኣጸቢቑ ዝተፈለየ ከም ዝነበረ ድማኒ ባዕሉ ከዓ ምስክር ማለት እዩ እግዚአብሔር ዝተመስገነ ይኹን እንታይ እንዳበለ ለኣብነት ቆንጆ ጓል ከይርስ ምስ ዓይነይ እንታይ ገበርኩ ኢሉ ተመሓሓልኩ ከምዚ ቀልባዕ እንዳበልካ መኻድ ዘይኮነሲ ምስ ዓይኑ እንታይ ዝገበረ ሰብኣይ ነይሩ ብጀካታ ሰበይቱ ካልእ ጽብቕቲ ጓል ብዓይኒ ካልእ ንኸይርእሲ ምስ ዒንቱ እንታይ ዝገበረ ዝመሓለ ሰብ እዩ ስለዚ ክሳብ ክንደይ ኣብነታዊ ኣቦ ወይ ድማ ሰብኣይ ከም ዝነበረ ኣብዚ ክንርድኦ ንኽእል ማለት እዩ ለጋስ ከም ዝነበረ ደንጋጺ ከም ዝነበረ ርሕሩሕ ከም ዝነበረ ብዝተፈላለየ መንገዲ ተገሊጹሎ ማለት እዩ እግዚአብሔር ዝተመስገነ ይኹን ስለዚ መታን ሪፈረንስ ክንጥቀም ኢና ካብዚ እቶም ካብቶም ሰለስተ ዕረኽቱ ዝተዛረብዎ ማለት እዩ ዝሃብዎ መልሲ ምክንያቱ ከምቲ ኣቐዲመ ክዝርዝሮ ዝጸናሕኩ እቲ መርትዖ ንሶም ዘቕርብዎ ዝነበረ እንታይ ስቃይን ሽግርን መከራን ንሓደ ጻድቕ ሰብ ንሓደ ብቕንዕናን ብጽድቅን ዝመላለስ ሰብ ኣይረኽቦን እዩ እዚ ንዓኻ ኣጋጢምካ ዘሎ ሽግርን ጸበባን ብምኽንያት ሓጢያትካ እዩ ኢሎም እንዲኦም ዝምግትዎ ነይሮም ስለዚ ካብ መጽሓፍ ቅዱስ ገለ ክንጠቅስ ኢና ንኣብነት ኢዮብ 4:17 ካብቶም ሰለስተ ሓደ ኤሊፋዝ ማለት እዩ ምናልባት ካብቶም ሰለስተ ቀዲሙ ስለ ዝተዛረበ ምናልባት ንሱ ተዛዓበየ ክኸውን ይኽእል እዩ ስለዚ ኤሊፋዝ ኣብ 4:17 ዝበሎ ክንርኢ ኢና ነዚ ኣቐዲመ ክዛረቦ ዝጸናሕኩ መርትዖ መረጋገጺ ዝኸውን ማለት እዩ ማለተይ ዘይኮነሲ ኤሊፋስ ዘቕርቦ ዝነበረ ካብ ቃል መርትዖ ማለት እዩ ሞዋቲ ሰብዶ ካብ ኣምላኽ ይጸድቕ እዩ ሰብዶ ካብ ፈጣሪኡ ይነጽህ እዩ ስለዚ ኣምላኽ ጻድቕ እዩ ኣምላኽ ንጹህ እዩ ንስኻ ግን ንጽህና ስለ ዘጉደልካ ጽድቂ ስለ ዘጉደልካ ኢኻ እዚ መከራዚ መጺካ ከም ዘሎ ማለት እዩ እንደገና ቢልዳድ እቲ ካልኣይ ካብቶም ሰለስተ ሓደ ድማኒ ኣብ ኢዮብ 8:3 ድማ ከምዚ ይብል ኣምላኽ ዶ ፍትሒ ይጠዊ
اتخل زخلك نصادق دو نصدق دو يطوي أملاخ دو فتحي يطوي اتخل زخلك نصدق دو يطوي إذا فتحت بالقال أنا أبزي حج زلنا يو سمعة خلخو سبات بناتي مردا بتي أنا نزي منفساو نجار بفلاين حدش كدان زردو كجاجي واخلو يري يستوعب فتحي نايجزي أبيهر بحري أب حد علالسي ماله تحوات بين أب حد مصح مستراخبنا بزعبا زنجر زي منفساو علال تجميرو حجي بزعبا صلوت مستلع علسي بزعبا فتحينا نصلي لاتني بزعبا فتح دا نصلاي صبوي جن بزعبا فتحي كتصلي خلها نسخاون ابت ميزان ناي فتحي كم تاخذ زنقعي بالكان مالتي منالوات نحنا أنا أنتي كونوا يسمعني كاب بزعبا فتحي لنا مصلايسي بزعبا محرتي لنا أنت نصلي صبوق كونوا يسمعني مخنياتو እግዚአብሔር بفتحي اندحر تلعيلو قداموت قداي نخون منينا نحنا هنا قداي نخون سب بزعبا فتحي كزارب كله حجي كتسمع خلخا نجزا رسول نصه بناي እግዚአብሔር ناي صدقي ميزان كرأ خلصي منم أبسا زي بلو أبر زي بلو تحتاتي أزيف زي كون خويني زردو إيدو نابكالي زملكت أملاخ بفتح انت زقلت من البات كابتوم إيدوم إدكا سخا توات أوت اللهم زي اللخا السبات زعابي من البات فتحي خط قلت كلاكو انتهى له مالتي فرد له مالتكوي فرد له مالتكوي منفساويان السبات بزعبا فتحي بزوح لعلن تحت نكبلو خلو كري خلو بتعمي يزقرمان بوليتيكينيات كومون تولو اتليست يحيش مخنياتو نساتهم زردهم نجر بزيادة صفعة كانت يا بزيادة صفعة زي عندي أنا بوليتيكينيات مردا ويدماني ناي دانيا حدا سب زبدلس حسكايو نابيت فرد مسكركا تدانيا انتاي زقبل نتحكي مش الرقاقز الرقاقزو تا قبن من فتسي مواخم زلو مسفلته دانيا فردي يهب نسراقي زبلو ناي سرقي مقصعتي زبين له دانيا نتا مصحف غنصيلو ازي ازغبر زبل مصحف الله بغدنو اتاب غدنو زلو ولاتي دانيا شلل كبل انتدله تمليسو بتا شلل مبالون غزار سبتا بيت فرد قومي مالي سلازي نتا مصحف انبيبو نتا حق يارغاغيصو بمسكرنت ديو بمسقلاو حتى دي بستفرالي منغدي بدلنيا اخا يزبلو بدلنيا اخا خبلو خلو غن بنصابل كيد بسلام كيد ايكونن زبلا خم يسوع كريستوس مش اتا امنزرا سبيتسي اب وانجيل يوحنس كندي تشعي معرف شمناي معرف نرخبا اتوم فريساويان سي اتا سبيتي كتمنزركو بچبطكو رخيبوم
قالوا بزي بحالو منجدي إذا سبيت زيا كتزمو كم زترخبت الرجاجيسهم قوتيتهم يوم نبي يسوع كريستوس أمسيهم اتحجي مسيد ما انتهي زبل انتهي فردي يردوا ويا منسو انتهي مصحف موسى مصحف حجي نتاسبيت انتهي كم زفرة أصبقوا مفلتيهم سلازم نبي يسوع كريستوس حج انتهي قبل إلهم نبي يسوع كريستوس مسمسوه يسوع كريستوس زبالهم انتهي نساتهم نايمن تطابق تخوينا مين مسيو سلازم بدلتهم كي يكون انزخونات نبرت سلازم العاتل تلهم وي ودهم سلازم هرمت لهم وي نبرتهم سلازم زخونا نجاركم سأم بزرخب نجاركم منهم نجاركو يولان ذا سبيت زي of course كزمي أم رخيبهم سلازم تبدلكو تبديل إلهم كم يسوع كريستوس كم دانيا قص إيرو ما يكون ذا سبيت حزمنا يسوع كريستوس مسيو مسؤوم زرخب نجار منهم يقولون إذا سبيت زي أجن كتزمو سلازم ترخبت بعين حقي أبزمو ترخبت دماني بدار بأمني كقتل كم زجوب سلازم فلت ونبي يسوع كريستوس حيزم ما مسمسو يسوع كريستوس جن انتهي جيرو نزا سبيتي بمعلت سنبت كتجبر زي جبا كتجبر رخيبنا نسخن تايت فردا يميلو تايت بليو يسوع كريستوس كا نتاسا بيتي انتاي فريدوا موت يفريدوا of course يسوع كريستوس بمنصر حقي بتحق موسى نتاسا بيت انتاي فريدوا موت جن انتاي له كابخاتكم مخنياتو تا موت فريدوا تبالقال انتايلو كابخاتكم حاتيات زيبلو بمجمرتا امني يودق الله يسوع كريستوس نتحقو كخ فصمو ينبر كفرسو يكون بمسارات مسي مخنياتو تحق موسى نغزا ارسو صادق منفساوي نا እግዚአብሔር ባህሪ እግዚአብሔር እስራኤላውያን ክህቦም ከሎ ተሕጊ ካብ ባህሪኡ ንባህሪኡ ዘንጸባርቕ ሕጊ ሂቦ ስለዚህ ነታ ሰበይት እንታይ ኢልዋ ካባኻትኩም ሓጢያት ዘይብሉ ብመጀመርታ እምኒ የውደቀላ ኢሉ ስለዚህ እዚ ክንትርጉሞ ከለና ጎይታ ኢየሱስ ክርስቶስ ነታ ሰበይት እንታይ ፈርዳሎ بنايتهم سبات حق ماله بناي إسرائيلاويان حقي نسون من تاي كم زمصا يفلتي مش حكي يسوع كريستوس من تاي مسي ها نمحرتي مسيو نمحرتي مسي نسو نزي حاتياتهم كخفلو نزي يخلو حاتياتهم كخفللهم يسوع كريستوس مسي بدلهم كصاروا زي خل بمنصر حقي موت زقبهم سبات بناتو موت انتاي كغبرو حرا كغبرو يسوع كريستوس نزا سبيت زيا خبل يمسي مخنياتو زا سبيت زيا انتاي زقبا موت يزقبا سلازم نزا موت زقبا سبيتي يسوع كريستوس انت خغبرا يمسي ناخذ حنا يمسي نسخت موتو زقبا بمخنيات حاتيا نسو ميتو كاب عدانا حاتياتان تخغبرا نصا خغبرا يسوع كريستوس مسي سلازي توم فريساوين كابخاتكم تايلون مجمريا حاتيات زي غبره سبن تاي غبرلا امني يودقلا سلازم نفس وقفهم دم أنتاي كوينا مبلنا بحلنا نفس وقف تراتيعهم من البات انتزل صحاف ويدما يسوع كريستوس بزفلت ومن قدي كابتي نايتا سبيت حاتيات ناتهم حاتيات كبزح قيلي مالتي سلازم نفس وقفهم دم بحلنا تراتيعهم كيدا نتا سبيت دم أنتاي لوا قالي عيت الجميلوا
سلام كيديلو مالتي أملاخ سمسجن يخون سلازي أبزي إزي عينة مردة حزوم يوم زم عرفت حجن تايز قبر زلو زكاة عزلو مالتي سلازي أب كلا أي مسكر بيلداد دماني أب شمونت سلسن تايلو أملاخ دو فتحي يتقوي ادخلوا الزخيل نصدق دو يتقوي سلازي إزي مكرا بس حكا زلون تاي بمخنيات حاتيات كايلي مرتعو زغرب زلو مالتي كاتسيلون سوفار اتسال ساي كابتوم سلسة عرفتو مالتي أب عسران كلتن أب يوب عسران كلتن أصبيقو فلوت زخانة معرف بزح تمهرتا وزخانة تقصتا زلو معرف مالتي أبو خاء سوفاري الزارب مالتي نو تقاقي إيوب عصرت حدا إيه إذنا إيه إيوبي عصرت حدا قلت تشعت عصرت حدا قبل تخساب تشعت مالتي نازل بزح زربادو من لا شايك وهابني ويس لفلاف سبدو خصدقي ازي محبانكا دون سبسق كبلو ايو الاغيسكاس زحفركا سبدو يلبون نسخاو نتمهرتي قنعي اب قدمي عينيو نصوهي تبل اللخا اي املاخيا انت ززارب كنافرو كفيتو انت زملسلكا ناي طبب مستيرات كابت زلو عصفي مخانو انت تزغلصلكا نغليو ابسخان كم زرسعو مستبهال كان يركا نمعمق أملاخ دو خطقرو نملقات اتخل زخيلس خطقرو دو تخيليخا أب سماي لعل يبل انتاي كتقبريخا أب سيول كاب سيول يعمق انتاي كتفلت إخا سفرو خاب مدري ينوح كاب بحرون يسفح إيو نسوس نخنتنا تسابي فلتون عمس آخاء حسس كيبالي يرخبو ايمو نسو انت حلفة انت عاصوي اب فردي انت اكبه من ايو زخل كلون دابالي نسون ايوب كساب كندي حاتياتنيا خمزخونه يزارب مالتي سلازي قصيلو ايوب كا اب 27 حمش كاب حمش حساب 6 تريناخا نأخذكم كنا إيوب زارب زلوبزي إيوب كا مسكرنتو مالت ملسي يهبالو نزوم عرختو نزوم سلسة عرختو انتاي يهبو مالو ملسي يهبو مالو نأخذكم كنعات إخم مباليسي كابير حق بخلاء الزراربان تاي زبلو زلو اتي تقربو زلوكم مرتعو حقي كم زي كوني انتاي زقبر زلو إيوب ملس زهب زلو مالتي نأخذكم قنعات إخم مباليك كاباي يرحق كسع موتي كابتا بزي قدلت مخانة يقلسن نصدقي أصنعي حزو كتو أي سدون كابتن معالتاتي لبي سلحانت إقوى أي نقفنن من البات إيوب كم زيلو خزارب كله مستنساتهم زقربوا زلوا بمخنيات ازمكرا وريد كازلوا بمخنيات حاتيات كاي نزبل ملسي تخكل كخوني خالي جن اغزابيهر كتنا صرو خلخا زقال زينا باغزابيهر كتوسدو خلخا جن من البات غدلو خركبو يخالي مالتي اتي حق جن انتاي ازي ابلع الايوب زمص سقياتن وردتن بمخنيات نا إيوب حاتيات كم زي كونجن إيوب نزنجر زي عصب يقو ترديو
ዝምልስ ዘሎ ማለት ኢዮብ ንኣኻትኩም ቁንዓት ኢኹም ምባለይ ካባ ይርሐቕ ክሳዕ ሞተይ ካብታ ብዘይ ጉድለት ምዃነይ ኣይልግስን ይብል ብድሕሪኡ መን እዩ ዘረባ ዝጅምር ኤሊሁ እዩ ኣብዚ እንታይ ዝጅምር ማለት እዩ ዘረባ ዝጅምር ካብቶም ሰለስተ ዕረኽቱ ዘይኮነ ካልእ ምናልባት ንሱ እውን ከምቶም ካልኦት ንኢዮብ ከጸናንዑ ኢሎም ዝመፁ ሓደ ካብኦም ክኸውን ይኽእል እዩ ምናልባት ኣነ ናይ ኤሊሁ ኣብቲ መጀመርታ እኳ ጽቡቕ እዩ ዝዛረብ ምክንያቱ እቲ መልሲ ብቐጥታ ንኢዮብ ኣታክ ዝገብር ኣይነበረን ብሓፈሹ ብዛዕባ ናይ እግዚኣብሔር ዕቤት ስለ ዝዛረብ ማለት እዩ ኣብ መወዳእታ ዝተዛረቦ ግን ቁርብ ኣነን ገዛ ኣርሰይ ብዙሕ ንጹር ኣይኮነለይን ካብ ኤሊሁ ዝተረዳእክዋ ጽቡቕቲ ነገር እንተደኣ ሃልያ ኮይና ግን እንታያ ሪስፔክት ነይርዎ ኤሊሁ ኣኽብሮት ነይርዎ ንዓበይቲ እንታይ ዝገብር ዘኽብር ሰብ ከም ዝነበረ ምክንያቱ ስቕ ብምባሉ ክዛረቡ ከለዉ እቶም ዓበይቲ ክዛረቡ ከለዉ ንሱ ስቕ ብምባሉ ትሕትና የርኢ ሪስፔክት የርኢ ማለት እዩ ምናልባት ኤሊሁ ዘረባ እንተዝቕፅሉ ነይሮም ሳብ ኣመንጊዶም ተዛረበ ነይሩ እንድሕር ኢልና ምናልባት ኣይደነው ግን ኤሊሁ ዘረባ ማእስ ጀሚሩ እንድሕር ኢልና እቶም ዓበይቲ ጠቕሊሎም ዘረባ ምስ ወድኡ እቶም ሰለስተ ዕረኽቱ እንታይ ምስ ገበሩ ዘረበኦም ምስ ወድኡ ንኢዮብ ምላሽ ምሃብ እንታይ ምስ ገበሩ ምስ ኣቋረፁ እዩ መን ተዛሪቡ ኤሊሁ ተዛሪቡ ማለት እዩ ምክንያቱስ ብዛዕባ ኤሊሁ ኣብ መወዳእታ እንታይ እግዚኣብሔር እንታይ ከም ዝተዛረበ ኣብ ኣይንረኽቦን ኢና ብዛዕባ እቶም ሰለስተ ዕረኽቱ እግዚኣብሔር እንታይ ኢሉ ከም ዝተዛረበት ኣብ መወዳእታ ምዕራፍ 42 ዘሎ ርኢና የለና ስለዚ ብዛዕባኦም ክንዛረብ ኣፍና መሊእና ክንዛረብ ንኽእል ኢና ብዛዕባ ኤሊሁ ግን እቲ ዝሃቦ መልሲ ብመንፅር እግዚኣብሔር ንኢዮብ ማለት እዩ ቅኑዕ ዶ ነይሩ ኩሉ ቅኑዕ ዶ ነይሩስ ዋላ ኩሉ ቅኑዕ ኣይነበረን ኢልና ክንሓስብ ከለና ኣነ ኢዮብ ብእግዚኣብሔር ብዛዕባ ኤሊሁ ዝተዛረቦ ስለዘየንበብኩ ዝህቦ መልሲ የብለይን ማለት እዩ ኢዮብ ኣብ ቅድሚ ኣምላኽ ብጽድቂ ከም ዝተመላለሰን ኣምላኽ ግን ዘይግብኦ መከራ ከም ዘምጻሉን ክሳብ ኣብ መጋባእያ ንኣምላኽ ክረትዕ ከም ዝኽእል ደምዲሙ ማለት ስለዚ ኢዮብ ከይዱ ኣብ መወዳእታ እንታይ ናብ ምባሊ ደረጃ በፂሑ ኣብ መጋባእያ ቀሪቡሲ በቃ ምስ እግዚኣብሔር እንታይ ክገብር ንሱ ክረትዕ ማለት ንመን ክረትዕ ንእግዚኣብሔር ኣብ መወዳእታ እዚ ኩሉ ምስ ኮነ እግዚአብሔር ካብ 38 ምዕራፍ ድማ እግዚአብሔር እንታይ ይገብር ይዛረብ እግዚአብሔር እንታይ እንዳበለ ይዛረብ በቀጥታ ንኢዮብ ኣይኮነን መልሲ ሂቦ ብዛዕባቲ ኣብ ኢዮብ አጋጢሙ ዘሎ ሽግርን መከራን ከምዚ ስለ ዝኾነ እኮ ከምዚ ስለ ዝኾነ ከምዚ ኢልካ ተዛሪብካ ኢሉ ኣይኮነን እግዚአብሔር ክትዕፈጢሩ ማለት በቀጥታ ናብቲ ኢሹ ኣይኮነን ናብቲ ጉዳይ ኣይኮነን እግዚአብሔር ኣቲ እግዚአብሔር ግን እንታይ ገይሩ መስለኩም ናብ ሕቶ ይኸይዱ ዳርጋ بقصري أي حدا خلت سلسلة لي قصر كون جن كسب سوسا بيلو زخون كاب 38 كسب 30 شوعتن زلون دحرينا ياسي كاب كاب 38 كسب 40 حدا سوري كاب 38 كسب 40 حدا زلو
እግዚአብሔር ንኢዮብ ዝሓተቶ ክንደይ ምዕራፋት ማለት 38 39 40 41 ምዕራፋት ዘሎ ሕቶታት ብሙሉእ እዩ እግዚአብሔር ሓቲትዎ ካብዚ እግዚአብሔር ዝሓተቶ ሕቶታት ሲ ኢዮብ ክንደይ ረኺቡ ምናልባት ሱሳ ሕቶታት ሓቲትዎ እንድሕር ኮይኑ ኢዮብ ክንደይ መልሲ ረኺቡ ይመስለኩም ገምጋም 0 ካብ ሱሳ ካብ 0 ረኺብኩም ትፈልጡ ኣነ ተማሃራይ ከለኹ 0 ረኺበ ኣይፈልጥኒ ግን ኢዮብ ክንደይ ረኺቡ 0 out of 60 ምክንያቱ እግዚአብሔር ካብቲ ሕቶታት ሓደ እንታይ ዝብሎ ነይሩ ብዘይ ፍልጠት ብምዝራቡ ንምኽረይ ዘጸልምቶ መን ከም ሰብኣይ ኮንካ ተዓጠቕ ኢልዎ እንታይ ክገብር ክምልስ መን ክሓቶ በንጻሩ ማለት እዩ ሓታታይ እቲ ሕቶ እቲ ዘይተመለሰ ሕቶ ኣብ መን እዩ ዘሎ ኣብ ኢዮብ እንዲ ዘሎ ኢዮብ እዩ ምሽ ዘይተመለሰ ሕቶ ዘሎ እግዚአብሔር ግን እንታይ ገይርዋ ሪቨርስ ገይርዋ ማለት እዩ ሓታታይ መን ይኸውን ዝግብኦ ኖ ሓታታይ ኢዮብ ይኸውን ነይርዎ ንምንታይ ዝኹሉ ስቃይን መከራይን ኣነ እንታይ ስለ ዝገበርኩ ኸ ዝኹሉ መከራን ስቃይን ኣብ ልዕለይ ኣውሪድካዮ ኢሉ ክሓትት ዝግብኦ መን እዩ ነይሩ ኢዮብ እዩ ነይሩ እግዚአብሔር ግን ነዚኣ ገምጢሉ እንታይ ገይርዎ ሓታታይ መን ኮይኑ እግዚአብሔር ኮይኑ እግዚአብሔር ሓታታይ ምን መላሳይ ኢዮብ ስለዚህ ካብቲ እግዚአብሔር ኣስታት ሱሳ ዝኾኑ ሕቶታት ኢዮብ እግዚአብሔር ንኢዮብ ዝሓተቶ ኢዮብ ክንደይ መልስ ረኺቡ ክንደይ ራይት ረኺቡ 0 بزي فلتت بمزرابون مخرج زلمتو منيو كم سبعي كونكا حقوقات عتق أنا خطيقك كاي نسخون ملسلي أنا نمدر خسرتها خلخص أبي نبركا أمرونت اللي كاس نقرني نتلك عاز والسنة منيو عرات فلت إيخا جمد ملكعي قبل علي الزرقح خمنيو كواخبتي صباح حبيرهم اندابله اتي حطوتاتي قصل مالتي سلازي كابز كل حطوتات جن ايوب حنتي نتبو كانتاي اي رخبه سلازي ازي كل حطوتات እግዚአብሔር ካብ ሁቦ ብላ ንፋስ ምስተገለጸ እግዚአብሔር ድማን ኢዮብ ከሓቶ ምስ ጀመረ ኢዮብ ካብ ሓደ ሌቨል ናይ ፍልጠት ናብ ካልእ ሌቨል ናይ ፍልጠት እንታይ ኮይኑ ተሰጋጊሩ ምክንያቱ ምስ እግዚአብሔር እንታይ ኮይኑ ተጋጢሙ ማለት ምስ እግዚአብሔር ምስ ተጋጠመ ናይ እግዚአብሔር ዕቤት ምስ ረአየ ናይ እግዚአብሔር ሓይልን ስልጣንን ኣብ ተፈጥሮ مسرائي إيوب أتي بزعبا እግዚአብሔር ዝሰምዖ ዝነበረ ንሽተይ ከም ዝኾነ ሕጂ ግን እንታይ ኮይኑ ንእግዚአብሔር ካብ ምስማዕ ሓሊፉ ናብ ምርኣይ ተሰጋጊሩ ማለት ናብ ዝለዓለ ምግላጽ ናብ ዝለዓለ መንፈሳዊ ፍልጠት ተሰጋጊሩ ማለት እቲ ጉዳይ እቲ ኣብ ልዕሊ ኢዮብ ዘጋጠመ ኩነታት ኣብዘሎ ኣሎ مش حق እግዚአብሔር በቀጥታ አይመለሶን እግዚአብሔር ግን ዓቢ ከም ዝኾነ ካብ እግዚአብሔር ዝሕባእ ነገር ከም ዘየለ እግዚአብሔር ንኹሉ ዝፈጠረ ከም ዝኾነ ሰብ ምስ እግዚአብሔር አወዳዲርካስ እግዚአብሔር ክሳብ ክንደይ መለኮታዊ ዕቤት ከም ዘሎ አጽቢቁ ምስተገለጸሉ ግን ኢዮብ ናብ ምንታይ መጽዩ
መልስ እኮ ይተመለሰናል በዚ ምኽንያት እዚ እኮ እዩ እቲ ያብልዕሊኻ ወሪዱ ዘሎ ስቃይን መከራን እኮ ከምዚ ስለ ዝኾነ ኢሉ እኮ እግዚአብሔር አይመለሰሉ እግዚአብሔር ዝገበራ ነገር እንተዳሃልያ ኮይና ዕብየቱ ይገሊጽሉ አምላኽነቱ ይገሊጽሉ ኣብ ኩሉ ዝርከብ ኩሉ ዝኽእል ኩሉ ዝርኢ እቲ ኣብ ኢንዳይሬክትሊ እቲ ኣብ ኢዮብ ዝወረደ ስቃይን መከራን ካብ እግዚአብሔር እንታይ ከም ዘይኮነ አይተዛረበሉን ኦፍ ኮርስ እግዚአብሔር ግን እቲ ኣብ ኢዮብ ዝኾነ ነገር ግን እግዚአብሔር እንታይ ገብሮይ ይሪኦን ምክንያቱ ዕብየቱ እቲ አምላኽነቱ ነዚ ዝስሕት አይኮነን ማለት ስለዚ ብዕብየቱ እግዚአብሔር ምስተገለጸሉ ኢዮብ እንታይ ኮይኑ ፍልጠቱ እቲ ብዛዕባ እግዚአብሔር ዝነበሮ መላኻኽታ እቲ ብዛዕባ እግዚአብሔር ዝነበሮ ፍልጠት እንታይ ኮይኑ ዓቢዩ ማለት እዩ አምላኽ ዝተመስገነ ይኹን ስለዚ እግዚአብሔር ዝገበራ ነገር እንተዳሃልያኻ እዚኣ ያ ማለት ስለዚ ነዚ ምስራአየ ነዚ ምስተገንዘበ ፍልጠቱ እቲ መንፈሳዊ ፍልጠት እቲ እግዚአብሔር ዘለዎ ፍልጠት ኢዮብ በኸምዝ መንገዲ አጸቢቁ ምስዓበ ኢዮብ ክንሳሕ ከሎ ንርኢ ማለት ኣብ 4 ኢዮብ 4 ካብ 2 ክሳብ 5 እቲ ወቃሲ መን ይዛረብ ዘሎ ኢዮብ ይዛረብ ዘሎ እቲ ወቃሲ ምስ ኩሉ ዝኽእል ዶ ክማጎት እዩ እቲ ንኣምላኽ ዝግስጾ ሕጂ ይመለስ ኢሉ እግዚአብሔር ምስተዛረበ ሽዑ ኣብ ቁጽር 4 ኢዮብ መልስ ዝህብ ማለት እዩ ብናይ እግዚአብሔር ዘረባያት ጅምርታ ምዕራፍ ኣብ ቁጽሪ 4 ግን ኢዮብ እንታይ ይብል እነሆ አነ ምናምን እየ ወዮ አይተሐዙኒ ክብል ዝጸንሐ ወዮ ምስ እግዚአብሔር ኣብ መጋባእያ ቀሪቡ ክረትዕ ይኽእል ኢሉ ዝዛረብ ዝነበረ ኢዮብ አሻፈረኝ ዝብል ዝነበረ ኢዮብ ኣብዚ እንታይ ይብላሎ እነሆ አነ ምናምን እየ እንታይ ኢለኸ ክመልሰልካ ንኣፈይ ብኢደይ ሒዘያ እየ ሓንሳብ ተዛሪበ ነይረ ሕጂ ኸኣ ኣይክምልስን እረ 2 ሰዕ ግናኸ ኣይደግምን እየ እንደገና ኣብ 42 ድማ እንታይ ይብል ኩሉ ከም እትኽእልን ነቲ ዝመደብካዮ ኸኣ ዝኽልክለካ ከም ዘየልቦ እፈልጥ ኣለኹ ብዘይ ፍልጠት ነቲ ምኽሪ ዘጸልምቶ መን እዩ ስለዚ ኣነ ነቲ ዘየስተውዓልክዎ ንኣይ እምብዛ ዘገርም ዝኾነ ዘይፈልጦ ነገር ተዛሪበ ክዛረበካ ስምዓኒ ኾታ ኣነ ኽጥይቐካ ንስኻውን መሃረኒ ብሰማዒት እዝኒ ብዛዕባኻ ሰሚዐ ነይረ ሕጂ ግን ዓይነይ ሪኣትካ ስለዚ ንርእሰይ ፍንፍን ኣለኹ ኣብ ሓመድን ኣብ ሓሙኽሽትን ኮይነ ኸኣ እንሳሕ ኣለኹ ስለዚ ኣብዚ እንታይ ኢና ንርኢ ዘለና እግዚአብሔር ንኢዮብ ብመለኮት ምስተገለጸሉ بعبيت مستقلصلو እግዚአብሔር ክሳብ ክንደይ ዓቢ ከም ዝኾነ مستقلصلو እግዚአብሔር ኩሉ ከም ዝፈልጥ مستقلصلو ኢዮብ ኣብዚ ክንሳሕ ከሎ ኣብዚያ خحتكم ናይ ኢዮብ ኃጢአት እንታይ ነይሩ ይመስለኩም ኢዮብ በቲ ናብሩኡ በአነባብሩኡ ከምቲ አቀድምና ዝገለጽናዮ
ኢዮብ እግዚአብሔር አሉ ብዘይባሃሎ መንገዲ ነቀፋ ወይ ድማኒ አበሳ አብ ኢዮብ አይተዛረበ ኢዮብ ክሳብ ክንደይ ጻድቅ ከም ዝነበረ ቅኑዕ ከም ዝነበረ ንአምላኽ ዝፈርህ ከም ዝነበረ ብፍርሃት እግዚአብሔር ዝመላለስ ከም ዝነበረ ካብ ክፉእ ዝረሓቀ ከም ዝነበረ እግዚአብሔር መስኪሩሉ ነዚ ሕጂ እንታሽማይ ንገብሮን ኢና አሉ አይንብሎን ኢና ማለት አሉ ዘይባሃሎ ነገር እዩ እቲ እግዚአብሔር እቲ ኢዮብ ኣብዛ ምድር እዚኣ ክነብር ከሎ ዝነበረ ናብራ ብትክክል እቲ እግዚአብሔር ዝጠልቦ ህይወት ሒዚ ኢዮብ ኣብዛ ምድር እዚኣ ዝመላለስ ነይሩ ግን ብምኽንያት እቲ ኣብ ልዕሊ ዝወረደ ስቃይን መከራን ግን ኢዮብ እንታይ ክገብር ከሎ ንርኢ ኣለና ኣብዚ ካብዚ ዝሓለፈ ዝነበረ ክትዕ ኢዮብ እንታይ ገይሩ እንታይ መስለኩም ከምዚኣ ገይሩ ዝብል ኣይንረክብን ኢና ናይ ኢዮብ ጌጋ ግን እንታይ ነይሩ ኢዮብ ዘይፈልጦ ተዛሪቡ ስለዚ ናይ ሎማዓንቲ ትምህርትና እንታያ ዘይትፈልጦ ኣይትዛረብ ብዘይትፈልጦ ነገር ኣይትዛረብ እዞም ሰለስተ ኣዕርኽቱ ንኢዮብ እንታይ እዮም ኢሎሞ እዚ ኣብ ልዕሌኻ ወሪድ ዘሎ ስቃይን መከራን ብምኽንያት እንታይ እዩ ብምኽንያት ሓጢያትካ እዩ ትኽክል ድዮም ነይሮም ኣይነበሩን ስለዚ እዞም ሰለስተ ኣዕርኽቱ እንታይ እዮም ገይሮም ዘይፈልጥዎ እዮም ተዛሪቦም ኢዮብ ንገዛእ ርእሱ እንታይ ገይኑ ዘይፈልጦ እዩ ተዛሪቡ ዘይፈልጦ ምኽንያቱ ኢዮብ ነቲ ኣብ ቀዳማይ ምዕራፍ ዘሎ ምኽሪ ኣይፈለጠን ኣብቲ ጉባኤ እግዚአብሔር ምስቶም ደቂ ኣምላኽን ሰይጣንን ኣይነበረን እግዚአብሔር እንታይ ኢሉ ፍቃድ ንሰይጣን ከም ዝሃቦ ኣይፈለጠን እቲ ኣብ ልዕሊኡ ዝወረደ ስቃይን መከራን ብናይ እግዚአብሔር ኣፍልጦ ምዃኑ ኣይፈለጠን ስለዚ ዘረባ ዘብዝሓሉ ምኽንያት እንታይ እዩ ብዘይ ፍልጠት ነቲ ናይ እግዚአብሔር ምኽሪ ነቲ ናይ እግዚአብሔር ሓሳብ ካብ ዘይ ምፍላጥ እምበር ምኽሪ ነይሪ ጉባኤ ነይሪ ሰይጣን ንምድሪ ዘይረያ ኢሉ ናብ እግዚአብሔርን ናብቶም ደቂ ኣምላኽን ንስመፀ እግዚአብሔር ብዛዕባ ኢዮብ ተመኪሕሉ እንዲ እሞ ንባርያይ ኢዮብ ኣስተብሂልካሉ ዶ ኢሉ ብዛዕባ ኢዮብ እግዚአብሔር ኣይተመክሐን እንዲ ሰይጣን ግን እንታይ ኢልዎ እዚ ኩሉ ብደቁ ተዛሪቦ ኣብ ክልቲኡ ምዕራፍ ዘሎ ማለት እዩ ኣብ ቀዳማይ ምዕራፍን ኣብ ካልኣይ ምዕራፍን ዘሎ ነቲ ዘረባ መታን ክሕፅሮ ንግዜ መታን ክቁጥብ ኣብቲ ቀዳማይ ምዕራፍ ብዛዕባ ደቁን ብዛዕባ ጥሪቱን እዩ ምሽ ኣብቲ ካልኣይ ምዕራፍ ድማኒ ብዛዕባ ዛ ስጉኡ ማለት ብዛዕባ ዛ ስጉኡ ስለዚ ኢዮብ ብኸንቱ ኣይኮነን ዘምልኸካ ኢልዎ ሰይጣን ንእግዚአብሔር እዚ ኩሉ ፀጊኻዮ ብውሉድ ይኹን ብጥሪት ይኹን ብሃብቲ ይኹን በትን ሓፂርካዮሲ ንዓኻ ዘይምልኽ ዳ ንመን ከምልኽ ምኽንያቱ መሊእኻሉ እንዲኻ ስለዚ ካብዚአን እንደሞ እዚ እንደሞ ኣጉድለሉ ኢዮብ እንተዘይክሒዱካ ኢልዎ ምሽ ሓቂ ስለዚ እግዚአብሔር ከኣነ ነቲ ኣብ ኢዮብ ዝነበረ ካብ ውላዱ ካብ ጥሪቱ ካብ ጉዛኣቱ ንሰይጣን ሕሊፉ ከም ዝሃቦ ኣብ እንደገና ከዓ ኣብ ካልኣይ ምዕራፍ ከዓ ነቲ ንስጉኡ እውን ንገዛእ ርእሱ ብጀካ እታ ህይወቱ ማለት እዩ ምኽንያቱ እታ ህይወቱ ክትቅፅል ስለ ዘለዋ እግዚአብሔር ኣብ ኢዮብ ክኸብር ስለ ዘለዎ እታ ህይወቱ ንሰይጣን ሕሊፉ ይሃቦት ዝነበረ ኩሉ ግን እንታይ ኮይኑ ጠፊኡ ማለት እዩ ስለዚ ሰይጣን ኢዮብ ነዚ ነገር እዚ እንታይ ኣይኮነን ኣይተረድአን ኣዌር ኣይኮነን ዘሎ
اتمكران سقاين قبل علي زورده بمخنيات نا እግዚአብሔር ወይ ድማኒ بزي يفلطو نا እግዚአብሔር ወይ ድማ እግዚአብሔር بزي يفلطو نا እግዚአብሔር ጥራሕ ዘይኮነ እግዚአብሔር ኮነ ኢሉ ከም ዝገበረ ከም ሰዓብየም ከም ቲቶ ምዕርክቱ እንታይ እዮም ዝብልዎ ነይሮም እዚ ነገር ዝወሪድካ ዘሎ ብምኽንያት ሓጢያትካ ይብልዎ ስለዝነበሩ ኢዮብ ካልክ ከም አድማኒ ኣነ እዚ ዝግባአን ሰባት ኣይኮነን እግዚአብሔር ፍትሒ ስለዘጥፋለይ ዳንበር እዚ ንዓይ ዝግባእ ኣይኮነን እንዳበለይ ምስ እግዚአብሔር እንታይ ክገብር ጀሚሩ ክካታዕ ጀሚሩ ማለት ስለዚ እቲ መሰረታው ነገር እቲ ጌጋና ኢዮብ ኣምንታይ እዩ ነይሩ እንድሕሪልና ፍልጠት ናይ እግዚአብሔር ምኽሪ ናይ እግዚአብሔር ፍልጠት ኣይነበሮን እዚ ወሪድዎ ዘሎ ስቃይን መከራን በአፍልጦ ናይ እግዚአብሔር ከም ዝኾነ ኣይተረደን ወይ ድማኒ እግዚአብሔር ፍትሒ ስለዘጉደለሉ እዩ ዝ ነገር እዚ ኣብ ህይወቱ ዝተፈጸመ ኮይኑ ተሰሚዕዎ ማለት ስለዚ እቲ ኣብ ኢዮብ ዘጋጠመ ነገር ግን እንታይ ብናይ እግዚአብሔር አፍልጦ እዩ እግዚአብሔር ይዝፈልጦ ዋላቲ ከሳሲ بزي مخنيات أبكالاي معرف كالتيفة سكي خم ببغفتني بزي فلتت مالت بناي سيطان مخري اتنقر كم زمسك ناي እግዚአብሔር حساب ايكونن ግን እግዚአብሔር አፍቅዱሉ ማለት ስለዚህ ካብዚ እንታይና ንመሃር እንድሕሪልና ሓደ ጊዜ ኣብ ህይወትና ዘጋጥመና ነገራት ከም ናይ አምላኽ ሰብ ኮንካ ብፍርሃት እግዚአብሔር ንርስኻ ካብ ክፉእ ሓሊኻ እንዳተመላለስካ ከለኻ ኣብ ህይወት ዘጋጥም ነገራት አሉ ዋይ እዚ ነገር እዚ ይኸውን ኢልና መልሲ ዘይንረኽበሉ ነገራት ኣብ ህይወት የጋጥመና ኣብ ህይወት ካልኦት እውን የጋጥም ማለት ስለዚ እንታይና ንቅልጥፍ ከምዚ ስለዝኾነ እኮ ከም ዝረኺቦና እዚ እኮ ዓስቢ እኮ ረኺቡ ከምቲ እኮ ይረኺቡ ከምዚኣ ስለዝገበረ ከምዚኣ እኮ ኢልና ንሰብ ክንኩንን አጸቢቕና ያን ንቅልጥፍ ሓቀምሽ ስለዚ እዛ ናይሎም ማዓንቲ ትምህርት እግዚአብሔር ዝምህረና ዘሎ ድማ እንታያ አምላኽ ኣብ ህይወትና ይኹን ኣብ ህይወት ካልኦት ዘይፈልጦ ኣብ ህይወትና ኣይፍጸምን ምናልባት ንምንታይ ዳአሉ እዚ ነገር እዚ ዝፍጸም ንምንታይ ሃውካሙሞ ዋላ ናብ ኢዮብ ተመሊስና እዚ ነገር እዚ ከመይ ይኸውን ኢልና ሓቲትና ሓደ ጊዜ እንታይ አይንረኽበሉን መልሲ አይንረኽበሉን ብናይ ሰብ ፍልጠት ብናትና ፍልጠት መልሲ አይንረኽበሉን ኢና ንምንታይ ዳአሉ ከምዚ ዝኸውን ኢልና እንድሕር ሓቲትና እቲ ሓደ ጊዜ እቲ መልሲ እንታይ ዝኸውን መስለኩም እንድዒ نامنت أب فطرة ولا عند حرينا يوسي زين دليوم فطرة زين فتهم فطرة مش أبز عالم الله أنتو نامنت أنتو سجابي أنا متعفت إيروا مش حتيتكم تفلتوا ويدما نايت أنتو تقميني تفلتوا أين فلتونينا زامن مسيات نخسرنا ركاست خلنا تحممنا رتقت لنا مش إجابي يرجن من تايت أنتو فت إيروا يلك حتى تخليها ويدما ملس ولا أنت حتى تكون ملس تركب تخل መልስ ክትረክብ ይካል ወላ ሃመማ ካለ ብዙሕ ነገራት ንሰብ ዝጎድኡ ነገራት ኣብዛ ምድር እዚ አለው ዓበይቲ እንስሳታት አለው ምሽ አዛብ ሓርገጽ ምሽ ዝተፈላለዩ እንስሳት በላዕተኛሃት አለው እግዚአብሔር ነዚኦም ዝተخገብር ይፈጢርዎም ነዚኦም እንድሕሪልካስ መልስ ክትረክበሉ ይካል መልስ አይትረክበሉን ኣብ ፍጥረት ይኹን ኣብ ህይወት ኣብ ናብራ ክንመላለስ ከለና ዘጋጥመና ነገራት somehow መልስ ዘይንረኽበሉ ሕቶታት አሉ እዚ ሳይግብኦን ወይ ንኢገለስ ከምዚ ኣይግብኦን ንብሎ ነገራት አሉ ብናትና ዘራርባ ማለት ንምንታይ ከምኡ ኮይኑ እንድሕሪልና ግን መልሲ ኣይንረኽበሉን ሓንቲ አጸቢቕና ክንፈልጣ ዘለና ግን እንታያ ንምንታይ ንኽብሪ እግዚአብሔር أصبحنا خنفلت أزلنا كم زي انتاي زبحال كي سبب انتاي يكونن يبحال كي سبب يرهون زبحال الزرار بامشالو حدا جزية سببا ون من تاي كخون خيلي نرهوا كخون خيلي سلازي أب سببا خونكا أرحيك كختمت اندحر زي كإلكاتي اتمكران تسببان تشجر انتاك قبرك خيلي كوحتك خيلي مالتي
ስለዚህ ኩሉ ስቃይን መከራን እዚ ንዓና ዘይርዳእና ነገር ንምንታይ ንብሎ ነገራት ሓደ ግዜ መልሲ ኣይንረኽበሉን ኢና ኣምላኽ ዝተመስገነ ይኹን ስለዚ መወዳእታ ኣብ ታሽዓይ ምዕራፍ ወንጌል ዮሐንስ ዘሎ አንቢብና ክንውድእ ኢና ወንጌል ዮሐንስ ምዕራፍ 9 ካብ ቁጽሪ 1 ዘሎ ክሓልፍ ከሎ ብዕውሩ ተወልደ ሰብኣይ ረኣየ ደቀ መዛሙርቱ ድማ መምህር ዕውር ኮይኑ ክውለድስ መን እዩ ዝበደለ ንሱ ዶ ወይስ ወለዱ ኢሎም ሓተትዎ ኢየሱስ ከዓ ግብሪ ኣምላኽ ኣብኡ ምእንቲ ክገሃድ ደኣ እዩ እምበር ንሱስ ኣይበደለ ወለዱን ኣይበደለ ስለዚ ከምዚ ዘንበብናዮ እንታይ ኢሎም እዮም ሓቲቶሞኒ ንጎይታናን መድሓይናን ኢየሱስ ክርስቶስ ዕውር ኮይኑ ክውለድስ መን እዩ ዝበደለ ንሱ ዶ ወይስ ወለዱ ኢሎም ሓተትዎ ኢየሱስ ከዓ ግብሪ ኣምላኽ ኣብኡ ምንቲ ክገሃድ እዩ ኢሉ መሊስሎም ማለት እግዚአብሔር ዝተመስገነ ይኹን ስለዚ ኣብ ህይወት ዘጋጥመና ነገራት ሓደ ግዜ ንሕና መልሲ ዘይንረኽበሉ እቲ መልሱ እንታይ እዩ እንድሕሪልና ናይ እግዚአብሔር ክብሪ ኣባና መታን ክግለጽ ኣብዛ ምድሪ እዚኣ መታን ክግለጽ በዚ ክንወድእ ኢና ኣምላኽ ዝተመስገነ ይኹን ስለዚ ነዚ ናይ ሎም መዓንቲ እግዚአብሔር ዝተዛረበና ኣነ ናይ እግዚአብሔር ቃል ኢልየ ዝሓስቦ ምክንያቱ መወከሲና ቃል ኣምላኽ ክሳብ ዝኾነ እዚ ቃል እዚ ድማ መንፈስ እግዚአብሔር ዝነፈሶ ቃል ስለ ዝኾነ ሰባት ከምቲ ካልእ መጽሓፍቲ ብጥበቦምን ዝጸሓፍዎ ልብ ወለድ ኣይኮነን ኣምላኽ ዝተመስገነ ይኹን ስለዚ ካብዚ ናይ ሎም መዓንቲ ንመሃሮ እንተደኣ ኣልዩ ኮይኑ ናይ እግዚአብሔር ምኽሪ ዘጸልምቶ ማንም የለን ስለዚ ነቲ ናይ እግዚአብሔር ምኽሪ ንሕና ብዘይ ፍልጠት ክንቀይሮ ኣይንኽእል ኢና ስለዚ ሎሚ ኣብ ዘበና ዘጋጥም ዘሎ እንታይ እዩ እንድሕር ኢልና ሰብ ዘዝመስሎ ይዛረብ ዘይፈልጦ ይዛረብ ናይ እግዚአብሔር ሓሳብ ዘይኮነ ናይ እግዚአብሔር ምኽሪ ዘይኮነ ናይ እግዚአብሔር ቃል ዘይኮነ ካብ መንፈስ ቅዱስ ዘይኮነ ዘረባ ትዛረብ እሞ ዕንወት ይመጽእ ሕንፍሽፍሽ ድማ ይመጽእ ስለዚ እግዚአብሔር ሎማዓንቲ እንታይ ኢሉ ዝመኽረና ዘሎ እንድሕር ኢልና ዘይንፈልጦ ኣይንዛረብ ዘረባ ኣይነብዝሕ ኣምላኽ ዝተመስገነ ይኹን ሕራይ ብሓባር ኮይና ክንጽልይ ኢና እስኪ ነቲ ቃል እንዳስተንተናዮ እንዳሓሰብናዮ ኣብ ህይወትናን ኣብ ህይወት ካልኦትን በዚ ነገር እዚ እንዳዘከርና ብዘረባ ቃል ኣምላኽ ብዘይኮነ ዘረባ ካብ ኣምላኽ ዘይመንጨወ ዘረባ ብዘይ ፍልጠት ብዘይ ናይ እግዚአብሔር ምኽሪ ብዘይ ሓሳብ እግዚአብሔር ንሓሳብ እግዚአብሔር ንምኽሪ እግዚአብሔር ከይፈለጥና ንዛረቦ ዘረባ ክሳብ ክንደይ ጎዳኢ ከም ዝኾነ እንዳተረዳእና ነቲ ቃል ኣብ ልብና ክንዓቅሮ ኢና ኣምላኽ ዝተመስገነ ይኹን እግዚአብሔር ኣምላኽና ደጊምና ድማ ብስም ጎይታናን መድሓይናን ኢየሱስ ክርስቶስ ነመስግነካ ኣለና እግዚአብሔር ለሙን እግዚአብሔር ትመኽረና ስለ ዘለኻ ተመስገን ትመዕደና ስለ ዘለኻ ተመስገን እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፍጹም ዝተዳለወ ምእንቲ ክኸውንሲ መንፈስ ኣምላኽ ዝነፈሶ ጽሑፍ ንትምህርቲ ንተግሳጽ ንምቕናዕ ንምእዳብ ይጠቅም ተባሂሉ
كم زتصحف እግዚአብሔር አምላኽና ሎሙን ዝእድበና እግዚአብሔር አደብ ዘትሕዘና እግዚአብሔር አምላኽና ዝግስጸና እነሆ እግዚአብሔር አምላኽና ዝመልሰና እነሆ እግዚአብሔር አምላኽና ቃል ስለዝመሃርካና ንመስግነካ አለና ሱሳ 30 ክፈሪ እግዚአብሔር አምላኽና በጎይታናን በመድኃኒናን በኢየሱስ ክርስቶስ ስም ንጸልለና እግዚአብሔር አምላኽና ንእምነት ከሆነና እግዚአብሔር አብ መንፈሳዊ ህይወትና አብቲ ተግባራዊ ናይ መመለላስ ህይወትና እግዚአብሔር አምላኽና ንቀላት ከናፍርና እግዚአብሔር በዘይ ፍልጠት እግዚአብሔር ከይነዛረብ ዘይንፈልጦ ነገር እግዚአብሔር አዳቂቅና ዘይፈለጥናዮ ዘይተረዳናዮ ናይ እግዚአብሔር ምኽሪ ናይ እግዚአብሔር ሐሳብ ከም ዝኾነ ዘይተረዳናዮ ቃል ካብ አፍና መታን ከይወጽእ እግዚአብሔር አምላኽና ሎማዓንቲ ምሂርካናን ሚዒድካናን ስለዘለኻ ንመስግነካ አለና ኩሉ ክብሪ ኩሉ ምስጋና ኩሉ ዕብየት ንዓኻ بسم ጎይታናን መድኃኒናን ኢየሱስ ክርስቶስ ይኹን አሜን